ሰብ ዝበሃልስ ከምዚ ጭክን ድዩ ገለ ዝበልኩሉ ዕለት እዩ ንዓይ። ብዙሕ ሰብ ኣባላሽ ይቐትል። እዚኣ ቁርፅ ተቢልዋ ገዲፍካ እዩ ዝኸይድ። በቃ ደም ፈሲሱ ባዕልኻ ተጋዒርካ ትመውት። ከማ እያ ነይራ። ሕጅስ ኣብታ ቆሻሻ ምስ ኣተናሲ ክወፅእ ኢለስ ወፅየ ክዛረብ ከምዚ ዓይነት ታሪክ ንህዝበይ ንትግራዋይ ዝኸውን ታሪክ ክዛረብ ኢለ ገሚተ ኣይፈልጥን። ዕለት 21 ምሸት ተመሊስና ጉዕዞ ጌርና ክሳብ ዕለት 25 ንኣርባዕተ መዓልትታት ለይትን ቀትርን፣ ለይትን ቀትርን፣ ቀትሪ ብድፋዕ ለይቲ ጉዕዞ፣ ቀትሪ ብድፋዕ ለይቲ ጉዕዞ ከም ዝቆረፀና ከዓ ምክንያቱ ሬሽን ዝሓልፍ ነገር የለን። እዋ። እተን ዝነበራ ቅልሃታት ገለ ብተጠንቀቕ እየን ንጥቀመለን ነርና። ሰዓት 10 ውፅእ ምስ በልና ፀላኢ ኣብ ኣፈሲሱ ፀኒሑ ማለት እዩ። እንታይ እዩ ገለ ክትብል ከለካ ዋላ ሓንቲ ምንም ክርደአና ኣይከኣለን ማለት እዩ። ተመለሱ ጥራሕ እዩ በቃ ስኢልና ኣይ ታርጌት ቦታ ንምሓዝ እዩ ብዝብል ስኢልና ብከምኡ ሒዝዎ ኩሉ ሰብ እናተመለሰ። ናይ ባዕልና ክላሽ ኣይነበረናን። ን20 ሰብ ኣጋጣሚ ትሽዓተ ክላሽ እየን ነይረን። ኣብታ ገዛ ኣነ በይነ እየ ተሪፈ። 19 እዮም ወፂኦም እዮም። ወፂኦም ተኹሲ እኒኦ ደገ። ናብ ተኹሲ ክወፅእ ይኽእል እዩ። በሪ ተወሰኽቲ ሓይሊ ግዲ እኒኦ ገለ ኢሉ ሓደ ሰብ ግን ነዛ በሪ ይጥፍጥፍ ኣሎ። ስቕ ኢሉ ይትኩሰላ። ወላዲተይ እውን ስቕ ኢላ ኣብ ቅድመይ ከፍ ትብለኒ። ምንኣስ ሓወይት ምስ ተሰውአ እንድየ ወፂአ ኮላይ። እዋ። ሕጂ ዳሕራይ ካልኣይ ኣነ እውን ተደጊመያ ገለገለ ኢለ ብጣዕሚ ይርበሽ ገለ እሞ ብጣዕሚ እንደውም ተሓባሪ ከይብልኒ ገለ ኢሉ ወፂኡ ይኸይድ። ገጀራ ግን ከምኡ ገይሩ እዩ ወዲ 3 ወዲ 4 ዓመት ቆልዓ ናይ ባዕሉ ዓቕሙ ገጀራ ተሰሪሓቶ ገለ። ኣነ ብጣዕሚ ባይዘወይ ብሓደ ገፅ ብጣዕሚ እዩ ዝገርመኒ እቲ ዝነበረ ውዕሎ። ሰላም ሰላም ኣብ በብዘለኹምዎ፣ እዚ BHB ቲዩብ እዩ። ሎም መዓልቲ ሒዝናልኩም መፂና ዘለና ብጣዕሚ ኣዝዩ ገራሚ፣ መሳጢ፣ ዝገርም ታሪክ እዩ። ከምኡ ድማ ገሊኦም ዘይእመኑ ዝመስሉ፣ ፊልም ዝመስሉ መስተንክራዊ ቅያታት ዝተፈፀመሉ እዩ። እዚ ታሪክ እዚ ናይ ክልተ መናእሰይ ተጋደልቲ እዩ። ኣባላት TDF ዝነበሩ ክልተ ተጋደልቲ እዮም። ተጋዳላይ ሃፍቶም መዝገበን ተጋዳላይ ነጋሲ ካሕሱን ይበሃሉ። እዞም ተጋደልቲ እዚኦም ኣብ ዓውደ ኩናት ዘጓነፎም፣ ከምኡ ድማ ኣብ ዓውደ ኩናት እንዳሃለዉ ኣብ ኢድ ፀላኢ ወዲቖም፣ ድሕሪኡ ኣብ ኢድ ፀላኢ ወዲቖም እንታይ ገጢምዎም፣ ከምኡ ድማ ብዝገርም ብዘይእመን መገድን ኩነታትን ካብ ኢድ ፀላኢ ኣምሊጦም ዓዶም ዝኣተዩ ጀጋኑ እዮም። ታሪኾም እንታይ ይመስል? ኣበይ ኣበይ ነይሮም? በበይ በበይ ገይሮም? እንታይ ኣሕሊፎም? እንታይ ዓይነት ፀገም ኣሕሊፎም ኣብዚ በፂሖም ዝብል ካብኣቶም ክነቕርበልኩም ኢና። ሓቢርኩምና ኩኑ። እዋ፣ ፅቡቕ እሞ ቢና፣ መጀመርያ ንዝገበርካልና ዕድመ እናመስገንኩ፣ ኣነ ዝተጋደልኩሉ ብመስከረም 2014 ዕለት 13 ናብ ኣሃዱ ወፂአ እየ ምግዳል ጀሚረ ማለት እዩ። ያው ንብርክት ዝበሉ ኣዋርሕ ዋላ ንሰለስተ ንኣርባዕተ ወርሒ ኣብቲ መሰልጠኒ ዋላ ፀኒሕና፣ ልክዕ ካብዙ ጉልመት 2013 ጀሚርና ዋላ ኣብቲ ናይ መሰልጠኒ ቦታታት ሓደ ሓደ ስራሕትታት እናፈጠና ዋላ ንፅናሕ። ንሕና ግን ኖርማል መደበኛ ውግእ ናብ ኣሃዱ ተሓዊስና ዝጀመርናሉ ግን መስከረም 13 መስከረም 2014 እዩ ማለት እዩ። እዋ። ቅድሚ መስቀል ዘሎ ልክዕ ናይ ማርሳ ኩናት ምስ ተወደአ እዋ። ኣብቲ ጃሮታ ዝበሃል ትምህርቲ ቤት ኣዕሪፎም እንዳሃለዉ ኢና ንሕና ተሓዊስናዮም ማለት እዩ። ክንሕወሶም ከለና ኣርሚ 33 ኮር 2 ናብ መረብ ክፍለ ሰራዊት ተሓዊስና ማለት እዩ። እዋ፣ ናብ መረብ ክፍለ ሰራዊት ተሓዊስና ረጅመንት 5 ሞተራይዝድ ኢና ነርና ማለት እዩ። ድሽቃን ሞርተርን እሱ ታዕሊም ጌርና ኣብኡ ፃኒሒት ምስ ገበርና ልክዕ መስከረም 29 ኣብ ሃይቂ ኣብዚ ባቡር ሃዲድ ኣከባቢ ውግእ ጀሚርና ማለት እዩ። ኣብኡ ውግእ ጀሚርና፣ ካብኡ ጀሚርና እናገስገስና እናገስገስና ክሳብ የማናይ ጎኒ ናይ ደብረ ሲና እዋ። መዘዞ ዝበሃል ቦታ ሸዋሮቢት ሓሊፍና ላዕሊ ቦኽታ እዋ። ኣብቲ ብጣዕሚ ቁርን ኣሳሒታን ዝበዝሐሉ ቦታ ክሳብ እሱ ኣብ ምግዳል ፀኒሕና ኢና ማለት እዩ። እዋ። ሕጂ ልክዕ ኣብ ክሳብ እሱ ኣብ ምግዳል ኣብ ዝፀናሕናሉ ብዙሕ መስተንክራዊ ስርሒታት እናተሰርሐሉ ንሕና እውን ናይ OP ስልጠና ኣስተኳሽ OP ስልጠና ተዋሂቡና ናይ ሞርተር 82 ሚሊ ሜትር OP ናይ ሬጅመንት OP እየ ነይረ ማለት እዩ። እዋ። ናይ 82 ሚሊ ሜትር ሬጅመንት OP ነይርና። ምስቶም ዝነበሩ ብፆትና ኮይና እናተሓባበርና ብጣዕሚ ንፀላኢ እናጓየና ክሳብ እሱ ቦታ ኣብፂሕና ኢና ማለት እዩ። ሕጂ ክሳብ እሱ ኣብፂሕና ኣብ ተኹሲ ሓዲርናስ ንግሆ ክልተ ክልተ ኮይና ኢና ነታኹስ ነርና። ናብቲ ትምለስሉ እዋ፣ ዝነበርኩም ኩነታት። እዋ፣ ናብኡ ክንኣቱ ኢና። እዋ። ሕጂ ናብኡ ምስ በፃሕና እቲ ታሪክ ስፍሕ ከይብለና ምእንቲ ምስ ዘሎ ኩነታት ሕፅር ሕፅር ክነብሎ ስለ ዝደለኹ እየ ጓየ ናብኡ ኣትይወካ። ዕለት 21 ምሸት ኢና ተመሊስና። ዕለት 21 ምሸት ተመሊስና ጉዕዞ ጌርና ክሳብ ዕለት 25 ንኣርባዕተ መዓልትታት ለይትን ቀትርን፣ ለይትን ቀትርን፣ ቀትሪ ኣብ ድፋዕ፣ ለይቲ ኣብ ጉዕዞ፣ ቀትሪ ኣብ ድፋዕ፣ ለይቲ ኣብ ጉዕዞ እናገበርና ኣብ ሃርቡ ገርቡ ዝበሃሉ ናይ ባቡር ሃዲድ መስመር ጌርና ኢና መፂና ማለት እዩ። ፀላኢ በብዝኸድናዮ እናዓፀወ፣ በብዝኸድናዮ እናዓፀወ፣ እናፈረሰ፣ እናተበተነ፣ ብዙሕ ብዙሕ ነገራት ኣብቲ ቄራ ዝበሃል ናይ ኣሎሚንየም መሕረዲ ከቢድ ድፋዕ ሰሪሑ ፀኒሑ፣ እሱ ኣፈራሪስናስ፣ ኣብ ከሚሴ እውን፣ እሱታት እውን ኣብኡ እውን ዓፅዩ ፀኒሑ ገለ ብዙሕ ቦታታት ኣብ ዝተመቸዎ ቦታ ድፋዕ ሒዙ ኣሲሩ ይፀንሕ። ንሕና እውን እናፍረስና፣ እናተዋጋእና። ቆሪፅኩም እዩ እኒኤ ማለት እዩ። እዋ፣ ክትምለሱ ከለኹምስ ቆሪፅኩም እዩ። ግድን ከም ዝቆረፀና ከዓ፣ ምኽንያቱ ሬሽን ዝሓልፍ ነገር የለን። እዋ። እተን ዝነበራ ቅልሃታት ገለ ብተጠንቀቕ እየን ንጥቀመለን ነርና። እንታይ እዩ ገለ ክትብል ከለኻ ዋላ ሓንቲ ምንም ክርደአና ኣይከኣለን ማለት እዩ። ተመለሱ ጥራሕ እዩ፣ በቃ ስኢልና ኣይ ታርጌት ቦታ ንምሓዝ እዩ ብዝብል ስኢልና ብኸምኡ ሒዝዎ ኩሉ ሰብ እናተመለሰ በቃ እናተበለ ማለት ምንጥብጣብ ነይሩ እዩ። እዋ። ብጣዕሚ እናተንጠባጠበ ሕጂ ኣብ መዘዞ ብዙሓት ሰባት ተሪፎምና እዮም። ኣጣየ ዝበሃል ቦታ ከዓ እቶም ብዙሓት ተሪፎምና ንብለሉ ኣጣየ ዝበሃል ቦታ ከዓ ብዙሕ ከምኡታት ነገር ማለት ዲፕሊ ኢንፎርሜሽን የብሉን ሰብ ኣብዚኣ ዶ ክንዕርፍ ንኸውን ናይ ባዕሉ ግምት ግምታዊ ብዝኾነ ጉዕዞ እዩ ነይሩ ማለት እዩ። ምናልባት ከምዚ እዩ ተባሂሉ ትኽክለኛ እንትን በቃ ሚስጥር እዩ ነይሩ እቲ ጉዕዞ። ሚስጥር እዩ ነይሩ። ምናልባት ዘለካ ነገር ኩሉ ክትዛረብ እውን ኣይትኽእልን። ብምዝራብ እውን ካልእ ፀገም ከምፅእ ስለ ዝኽእል ማለት ንብተን ኣለና ኢና ንምለስ ኣለና ኢና ገለ ክትብሎ ኣይትኽእልን። እዋ። ስለዚ በቃ ብተጠንቀቕ ታርጌት ቦታ ብዝብል ተታሒዝና ንኣርባዕተ መዓልትታት ተጓዒዝና ገለ ኣብቲ ቅድሚ ኮምቦልቻ ምእታውና ኣብኡ ኣዕሪፍና ሓዲርና ማለት እዩ። ኣብኡ ኣዕሪፍና ክንሓድር ከለና ወጋሕታ ሰዓት 6 7 ከባቢ ንጓዓዝ እሞ ኣብዚ መንገድታት ብዙሕ ብድሮን ዝተቓፀላ መኪናታት፣ ሓደ ሓደ ክንደይ እንትናት ገለ ብዙሕ ነገራት ኢኻ ትረክብ። እና ብኸምኡታት ነገር ኣብኡ ኣዕሪፍና ምስ ፀናሕና፣ ዕለት 25 ምሸት ማለት እዩ። ወርሒ እንታይ እዩ ዝኸውን ዘሎ? ወርሒ ሕዳር እዩ። ሕዳር። 2014 ዓመተ ምህረት እዩ። 14። እዋ፣ ዳሕራይ ከምኡ ምስ ኮነ፣ ኣዕሪፈ ፀኒሐስ ኣነ ሃንደበት ዝተደናገርኩ ይመስል ጉዕዞ መረብና መርከብ ተመሳሰልቲ እዮም ብስም። እዋ። ሕጂ መረብ ተስኡ ገለ ገለ ክበሃል ከሎ፣ መርከብ ተስኡ ገለ፣ ስሓቡ ገለ ክበሃል ከሎ፣ መረብ ከዓ ስሒበ ምፅኦም። ተጓዒዘ። ምስ ተጓዓዝኩ መርከብ ክብሉ ከለውስ? መርከብ ክብሉ ከለውስ መረብ ዝበሉ መሲሉ ብድድ ኢለ ስቕ ኢለ በቃ ምንም፣ በቃ ንሽዑ ሬንኮት ብቻ ድርብ ኣቢለ ነይረ። ተጓዒዘ ገለ። ስቕ ኢልና እናተጓዓዝና በቃ ኖርማል ገለ በቃ ምስኦም ተጓዒዘ ገለ። ኣብዚ ኮምቦልቻ ከባቢ ክንበፅሕ። ናይ፣ ይቅርታ። እዋ። ናይ ሓይሊ ሽም ድዩ? ናይ ጋንታ ሽም ድዩ? ናይ ክፍለ ሰራዊት እዩ። ናይ ክፍለ ሰራዊት ክፍለ ሰራዊት እዩ መረብ። ኦኬ። መረብ፣ ሕጂ መረብ ጠቕላላ ብምልኣ መረብ ካብ እግረኛ ጀሚራ ምስ መካናይዝድ ገለ ብሓንሳእ እያ ትጓዓዝ ዘላ። እዋ። ድፋዕ ዝኣቱ ብድፋዕ፣ ድፋዕ ይኣቱ፣ ዝብል ከዓ ሽፋን ዝህብ ሽፋን እናሃበ ከምዚ ንጓዓዝ። ሕጂ መረብ እንድሕር ኮይና ትኣቱ፣ እዋ። መርከብ ኣብቲ ትጸንሕ ወይ ምስ ከዓ ክትጠባበቕ ሓይሊ ኮይና ትጸንሕ፣ ከምኡ ነገር ስለ ዝነበረ፣ ዝሮ መርከብ ተስኡ ክበሃል ከሎ፣ በቃ ከም ምብዕዛዝ ዓይነት ኮይኑ ብድግ ኢለ ተስእየ፣ ዘጋጥም ነገር እዩ ከዓ። እዋ። ከምኡ ምስ ኮነ ይጓዓዝ እሞ ኣብታ ኮምቦልቻ መእተዊት ኣብ ኣከባቢ ወጊሓ፣ ናብ 9:30 ገለገለ ኣለዓዒሎም እንትን ጉዕዞ ምስ ጀመርናስ፣ ወጊሓ ገለ እንታይ ከ ንቕድሚት እዩ፣ ንድሕሪት ኣይኮንኩን፣ እንታይ ኣብኡ ዘይጸንሕ ምናምን ብዝብል እንትን ንኾን። ኣጋጣሚስ ክልተ ኢና ነርና። ሓደ ከዓ ነይሩ ንኦፒ፣ እንትና ገለ ዝያደ ዝበሃል፣ ወዲ ኢሮብ እዩ። እዋ። ዓርከይ ነይሩ ብሓንሳእ። እዋ። እንታይ ንቕድሚት እንደ ንጸንሖም ገለገለ ኢልና ከምኣ ብሓንሳእ ንኣቱ እሞ ኣይገርመካን ኣብታ ጉዕዞ፣ ምስ ዝያደ ንፈላለ። ቁሪ ነይሩ፣ ሓያል ቁሪ። እዋ። ሕጂስ ኣይሱዝ ነይሩ፣ እቲ ወዲ ዝዓርከይ ገለ ዝፈልጦስ ክልቴና ስተ ኦፒ ኢና ምስኡ። እዋ። ዳሕራይ፣ ካብኡ ዝተፈለሉ ምኽንያት ገለ ስለ ዘስታወስኩ እየ። ሕጂ ዳሕራይ ደይቡ ገለ ኢልናስ ንሱ ደይቡ። እዋ። ኣነ ቁሪ፣ ኣብዚ ስፖንዳ ሒዘ ገለ ክድይብ ኣይከኣልኩን። እዋ። ክላብል ክላብ ድሮን ከይተውቅዐና ገለ ምስ በለኒ ኣነ ገዲፎምኒ። ቀረባ እያ ኮምቦልቻ ትሪኣ እንደለኻ ናብ ቅድሜኻ ዘላ እንታይ ናይ 10 ደቂቃ ጉዕዞ ገለ ኢሉ እሶም ድሮን ከይወቕዑ፣ ድሮን በቃ ሽዑ ብጣዕሚ ፈጣናት እየን እዘን ድሮን። እዋ። በቃ ኣብ ጉዕዞ ከይቀርየስ ኮፍ እየን ዘብላልካ ነይረን። ብጣዕሚ ፈጣናት እየን። በቃ ዘመናዊ ድሮን እዩ ምፅኡ ገለ ገለ እናተባሃለ እዩ። ንሕና እኳ ኣይንፈልጥን፣ ግን በቃ ከምቲ ዝውረ ግን ብጣዕሚ ዘመናዊ ዝበሃላ ድሮን። ብሓቂ ከዓ ዘመናዊ እየን። ብዙሕ ነገር ኪሳራታት ክትርኢ ከለኻ እዋ። ብስሩ ዝተፈለያ ድሮን እየን ዘለዋ ገለ ዘብል እዩ ነይሩ ማለት እዩ። ዳሕራይ ኣነ ከዓ ብእግረይ ተጓዒዘ ይኣቱ፣ ንሱ ከዓ ኣይሱዝ ይቕፅል። ሕጂ ንሱ ቀፂሉ። እዋ። ብወረ ከም ዝሰማዕኹ ኣላማጣ ገለ በፂሕና ገለ እዩ። እዋ። ቀፂሎም እዮም ንሶም። ኣነ ከዓ ኣብኣ እናተፀበኹ ኣብታ ኮምቦልቻ ከተማ ይኣቱ ብእግረይ። ብእግረይ ምስ ኣተኹ ዝተወሰኑ ብፆት ይረክብ። ኣታ ንዑ እስኪ ኣበይ በፂሕኩም ከመይ? እታ ጉዕዞ ሕጋዊት ኣይኮነትን ነይራ። ማለት ብመደብ ብደንቢ ዝተዋደደ ጉዕዞ ከይኮነስ ስኡ ኢሉ በቃ ዝተንጠባጠበ። መን እዩ ተሪፉ? መን እዩ ተቢሉ ኣብቲ ከይድካ ተሰባሲብና ገለ ክንቁፀር ከለና ሓሙሽተ ሰብ የለውን ይበሃል፣ ሽዱሽተ ሰብ ይበሃል። ከምኡ እናተባሃለስ እናተንጠባጠበ እዩ መፅኡ ሰብ ማለት እዩ። ስለዚ ከም ውግእ እውን ስለ ዝነበረ ድዩ? እዎ፣ ውግእ እውን ኢልካዮ። በቃ ውግእ ነይሩ እዩ። ስሩዕ ውግእ ነይሩ እዩ። ስሩዕ ውግእ። ምክንያቱ ክትመፅእ ከለኻ ተዓፂኻ ትፀንሕ፣ እናሰበርካ ኢኻ እኮ ትወፅእ። እናተዋጋእኹም ክትወፅእ። እናተዋጋእኻ። ሓንቲ ኣሃዱ ሽፋን ገይራ ተውፅእ፣ ንሳ ከዓ ውሑስ ቦታ ምስ ሓዘት ኣብ ድፋዕ ሒዛ ከዓ ነዚኣ ተውፅእ። ከምኡ እዩ ነይሩ። እናተዋጋእኹም ትመፁ ኣለኹም። በቃ ስኢልካ ሰላማዊ ጉዕዞማ ዘይኮነ ብጣዕሚ ስኢሉ ፈታኒ ዝበሃል ውግእ። ርክብ እውን ብጣዕሚ ዝነኣሰ እዩ። ርክብ ሕጂ እተን ንሕና ዝሕዘን ዝነበርና ንእሽተይ ረድዮ ንባዕሉ በቃ ኦፍ ኮይነን ስኢለን ኣብ ሻንጣ ምስ ክዳውንትና እየን ተቐሚጠን ማለት እዩ። በቃ የለን። ብጣዕሚ ዳርጋ ዝተዘላዘለ ነገር ማለት ብዝረኸብካዮ ስኢልካ ንቕድሚት ጥራሕ ምስሓብ። በቃ ስለዚ ንሕና ተስፋና ዝገበርና ዝነበረ ቦታ ኮምቦልቻ እዩ። ኣብ ኮምቦልቻ ክንፀንሕ እዩ ነይሩ፣ ግን ግዜ ኣይረኸብናን። ኮምቦልቻስ ግዜ ዝበሃልስ ኣይረኸብናን። ናይ ሓደ መዓልቲ ናይ ክልተ መዓልቲ ኣይረኸብናን። ናይ 6 ሰዓት ናይ 5 ሰዓታት ጥራሕ መዓልቲ እዩ፣ ሰዓታት ጥራሕ እዩ እምበር መዓልቲ ኣይኮንናን ረኺብና። ሕጂ ኮምቦልቻ መዓዝ ኣቲና? ካብ 26 ኣብኣ ንኣቲ ሰዓት 4 5 ቀትሪ ኣቲ ኣነ ብግለይ ማለት እዩ። ሕጂ እቶም ቆልዑት እቶም መሓዙትና እቶም ብፆት ኣብኣ ምስ ረኸብክዎም፣ እንታይ ደኣ ገለ ኣታ ንዑስ ክዕርፎ ኣብዚ ገለ ኢሎም ዝብላዕ ኣዘጋጅዮምልና ፀኒሕኖም። ደቂ ኣሃዱ ኸ ረኺብካ? ደቂ ኣሃዱ እየ። ድሽቃ ዝነበሩ ገለ ንበዓል ፍስሓ ገለ ገለ ዝበሃሉ። ሕጂ ደቂ ኣሃዱ ምስ ረኸብኩ ኣዘጋጅዮምልና ፀኒሖም። ብሓቂ ከዓ ዝግጅት ዘድልዮ ነገር እዩ። ከምታ ዝነገርኩ ካብታ ድሕሪት እናተኻፈልካ ሓንቲ ብስኩት ኣነ ቅርጥም ኣቢለ ንዓኻ ሂበካ ከምዚኣ እያ ነይራ፣ ሼር እናገበርካ ገለ እያ ተወፂኣ። በቃ ከቢድ ዝኾነ እንትን እዩ ነይሩ። ማለት ተዓፅዩ ገለ ተባሂሉ ካልእ ካልእ ነገራት እንትን ስለ ዝነበረ ሬሽንስ ከምቲ ንረኽቦ ነበርና ዳቦ ገለስ መቕረብስ ኣይነበረን። ሕጂ ከምኡ ኢልና ምስ ኣተና ንሶም በቃ ደንጊፆምና ኣትይኹም ገለ መኪና ሓሊፎም ዝፀንሑ እየ ዝረክብ ዘለኹ። መኪና ፓትሮል ግዛዕ ገለ ስኢሎም እንትን ሓሊፎም ዝፀንሑ ኣብኣ ንረኽቦም እሞ ኣትዮም ዝብላዕ ፋፋ ናይ NGO ፋፋ ነይሩ። እሱ ኣሚቖም ገለ ሂቦምና ንበልዕ። ከመይ ደኣ ነይሩ ጉዕዞ? ኣበይ ደኣ ተሪፎም? ኣብቲ ቴላ ቅድሚኦም ኢና መፂና እምበር ስዕበና ኣላ ገለ ንብሎም። ዳሕራይ ኮፍ ኢልና ኣብኡ እናተጫወትና ሓደ ሓደ እናተወሰኹ ዝሮ ናብ 20 ኮይንና ቁፅሪ ማለት እዩ። ኣብ ወሰን ጎደና እያ እታ MIT ግቢ ናይ ኮምቦልቻ። ኣብተን ባህር ዛፍ ዘላ ኣብኣ ሓንቲ ገዛ ኢና ዓሪፍና ማለት እዩ። ኣብ ቀትሪ። ሕጂ ዳሕራይ እንታይ ደኣ ገለ ተባሂሉስ ዋይ ብስነ ስርዓት ድፋዕ ሒዘን ንድሕሪት ተመሊሰን ገለ ማለት ኢንፎርሜሽን ሪሊ ኣይሪልን በቃ ኣይንፈልጦን። ግን ዝሮ ዝሮ ንድሕሪት ተመለሱ ተባሂሎም ኣሃዱ ተባሂሉስ ካብዚ ከተማስ እንታይ ደኣ ገለ ኢሉስ ብሲኖ ተፃዒኑ ንድሕሪት እናወፀ ተጋዳላይ። ንሕና ኣዕሪፍና ንፀንሕ እሞ ኣይ ምስዚኦም በቃ ንኸይድ ኢና እንታይ እሞ እንድሕር ኣብዚ ኣብ በሪ ኮምቦልቻ እንድየ እኒዋ ገለ ገለ ኢልና ኣብኣ እትው ንብል። ኣዕሪፍና ምስ ኣዕረፍና ኣብታ ገዛ ሰባት ነጊርና ኢና። በጃኹም ኣብዚ ኣለና እሞ ክትወፁ ከለኹም ዝተማልኡና ገለ ኢልና ተዛሪብናዮም ኢና። ኣብ ትፈልጥዎ ገዛ ድዩ? ኣብ ሆቴል ዲኹም? እንታይ ማለት? ኣብ ሆቴል ኣይኮነት፣ ናይ ሲቪል ገዛ እያ። ካንሸሎ ክልተ ሰለስተ ሰርቪስ ዘለዋ ኣብኣ ኢና ኣዕሪፍና። ባዕልኹም ስኢልኩም ሰሪኹም ኣቲኹም ወይስ እንታይ? ክንኣቱ ከለና ምስ ረኣየና ፈሪሑ እቲ ሰብኣይ ኣብታ ጎረቤት ፀኒሑስ ክንኣቱ ከለና ምስ ረኣየ እናጎየ ቁልፊ መፂኡ ቀቢሉኒ። ከፊተ ኣነ ሒዘዮም ኣትየ ማለት እዩ። ሕጂ ሒዘዮም ምስ ኣተኹ ናብታ ገዛ ምስ ኣተና ዝነበረ ኣቑሑት ገለገለ ነቲ ሰብኣይ መሊሰሉ። ምስ መለስኩሉ ዋ እንዴት ብጣዕሚ ይድነቕ። ከምዚ ዲኹም ከይቕተል ገለ እዩ ዝፈርሕ ማለት TDF ክበሃል ከሎ ብስም ብኻልእ ብወረ ገለ ክትሪኦ ከለኻ ከምዚ ኢሉ ነብሲ ዘይገድፍ ፍጡር ብጣዕሚ ጨካን ዝበሃል ፍጡር እዩ ዝመስሎም ነይሩ። ዳሕራይ በቃ ንሕና ከዓ ተን ንብረቱስ መሊስናሉ። ካብ ዝገርመካ ናይ ባዕልና ስቤዛ ጌርና ኢና በሊዕና። እታ ገዛ ምንም እንትን ኣይረኸብናን። በሉ እንጀራ ኣብዚ እኒአኩም ገለገለ ኩሉ ነገር እንትን ኢልና ያው ናይ ባዕልና እንትን ኢና። ኮምቦልቻ ምስ ኣተና ፀገም የለን። ዕሹግ ምግብታት ገለ ከምታ ዝነበሩ ካብኦም ኢና ጌርና ናይ ባዕልና ዝኾኑ ኣስቤዛ ገለ ጌርና ንበልዕ እሞ ዕለት 10 ድሽቃ ተተኪሱ ሰዓት 10 ላለይቲ ማለት እዩ። ድሽቃታት ገለገለ ንሰምዕ እሞ ብድግ ብድግ ኢልና ካብ ዝተሰኣናሉ ገለ እንትን ተበልናስ ጫፍ ጫፍ እያ ናብ ትግራይ መውፅኢ ኣይኮነይ ጫፍ ልብለካ ንዓዲ ኣምሓራ ብኡ መገንፀል ንኽየው በቃ እዚ ናይ ኮምቦልቻ ሕጂ ጎይኻ ንምውፃእ ምናምን ነዊሕ እዩ። ናይ ፍርቂ ሰዓት ገለገለ ጉዕዞ ጌርካ ኢኻ እንትን ትብል። ዝሮ ኣሃዱ ኣብታ ጫፍ ከተማ መውፅኢ ንትግራይ ግን ኣብዚ ኣየርፖርታት ጋ ኣብኡ ከባብታት ግን ኣሃዱታት እኒዋ። ንባዕልኻ ዋላ ዝረአ ነገር ስለ ዝኾነ ማለት እዩ። ናትና ኣሃዱ ናወፃ እሱ ግን ብዛ ጫፍ ናብ ኣዲስ ኣበባ መስመር ኮምቦልቻ ኣብኣ እዩ ዘሎ ኣቲና ገለ ማለት እዩ። ዕለት ሰዓት 10 ውፅእ ምስ በልና ፀላኢ ኣብኣ ፈሲሱ ፀኒሑ ማለት እዩ። ለይቲ። ለይቲ። እምባ ናበይ ክነብል? ክልተ ቆልዑ ኣጋጣሚ ኣይነገሩናን ከይንዳናገፅ ገለ ኢሎም ናይ ተንቤን እዮም እቶም ብፆት ሪኦሞ ገለስ ተለወሉ እስኪ ገለገለ ኢሎም እስኪ ናይ መድሃኔ ኣለም ሳንቲም ነውፅእ ገለ ኢሉስ ኣጋጣሚ ኣብ ጅባና ሳንቲም ኣይነበረን። ኣታ ክፈሉና ካልእ ግዜ ምስ ረኸብና ንበኩም ኢና ገለ ኢልና ኣነ ተሰኪፈ ዘውፅኦስ ኣይነበረንን። ካብስ ናይ መድሃኒኣለም ገለ በሉ በጃኹም ገለ ኢልና 10 ቅርሺ ከፍለለይ ዝሓደ። ከምዚኣ ምስ ገበርና ለካ ንጓዕል ጓል ራያ ገለ ዝበሃላ ጀጋኑ ተጋደልቲ ሃብ ክላሽኪ ኣነ ክሕዞ ገለ ኢለዋስ ኣነ ከ ታይ ክሕዝ ገለ ዝበለቶ ብጣዕሚ ዘስታውሳ ቆልዓ። ታይ ክሕዝ ኣነ ከ ገለ ኢላቶ። ሃብ እንዶ ገለ ኣነ ክሕዞ ወዲ ገለ ኢሉ ባይ ንንኖ። ኣይነበረኩም ዝኽእል ናይ ባዕልኩም ክላሽ? ናይ ባዕልና ክላሽ ኣይነበረናን። ን20 ሰብ ኣጋጣሚ ትሽዓተ ክላሽ እየን ነይረን። ንምንታይ ዋሕዲ ድዩ ወይስ? ኖ፣ ምናልባት ንሕና ሕጂ ኦፒ ኢና፣ ናይ ኦፒና ሓንቲ ክላሽ ነይራ ናብ ፓትሮል ሰቒልናያ ኢና። ናይ ስታፍና መሐለዊት ማለት እዩ። ካልእ ናይ ኦፒ ኣቑሑ ገለ እውን ነበረና መሊስና ኢና። መነፀሩ፣ ክቢ ኣቕጣጫ መነፀር ገለ ገለ ዝበሃሉ ነይሮም። ንሶም ኩሎም ኣቢልና ኢና ማለት እዩ መሊስና። ስኢኦም ዝሮ ዝሮ ኣጋጣሚ ኩሉ ሕድሕድ ሰብ ክላሽ ነይርዎ ገለ ክትብሎ ኣይትኽእልን። ናይ ባዕሉ እንትን ገለ ስለ ዝነበረ ገሊኡ ናይ ስታፍ ገሊኡ ናይ እንትን ስለ ዝኾነ ሕድሕድ ኣይነበረን። ኣጋጣሚ ግን ን20 ሰብ ትሽዓተ ክላሽ ነይረናና ማለት እዩ። እቶም ካልኦት ከዓ ድሽቃ እዮም ነይሮም። ሓደ ክልተ ሰለስተ ዝኾኑ እውን ድሽቃ ነይሮም። ሕጂ ድሽቃ ከዓ ፓትሮል ገለ ተቢሉ ወይ ከዓ ምስታ ኣሃዱ ዝጓዓዙ ኣለዉ ከምኡ እዮም ሒዞምዎ ዘለዉ ማለት እዩ። ስለዚ ብኡ ምኽንያት ገለስ ን20 ሰብ ትሽዓተ ክላሽ እየን ነይረን። ኩልና እውን ክላሽ ዝሕዝ እግረኛ እዩ ባይዘወይ። እዚ እግረኛ መደበኛ ኣብ ድፋዕ ገለ እንትን ዝሕዝ ክላሽ ስናይፐር ገለስ እዞም ቀለልትስ ኣብዚ እንትን ዘብል እዩ። እና መካናይዝድ ገለ እቶም ሕጂ እቶም ዝተረፉ ኣሃድታት እቶም ዘይነበሮምስ ኣብ ሞርተርን ኣብ ድሽቃን ስለ ዝኾንና ኢና። ሞርተር ሓደ ግለሰብ ተሰኪምዎ ወይ ድሽቃ ሓደ ግለሰብ ተሰኪምዎ ስለ ዘይጓዓዝ ናይ ግሊ ንብረት ኣይኮነን ማለት እዩ። ስለዚ ብኡ ምኽንያት ስለ ዝኾነ እዩ። እዘን ትሽዓተ ሃበ ገለ ክብላ ከሎ ኖ ኖ ኣነ ይህብን ንባዕለይ ከገለ ኣጋጣሚ ሳንጃ እውን የብለይን ገለ። ሕጂስ ዋእ ጸላኢ ከ ገለ ገለ ኢላ እዛ ቆልዓ ባዕላ ሒዛ ወፂኣ ገለ ኣጋጣሚ ከዓ እሳ ብሰላም ኣትያ እያ ንትግራይ ማለት እዩ። ከምኡ ምስ ኮነ ኣብታ ገዛ እንትን ምስ በልና ኣብታ ገዛ ኣነ በይነ እየ ተሪፈ። 19 እዮም ወፂኦም እዮም። ብኸመይ ተሪፍካ? በቃ ምንም እናኣሳሰርኩ እናሃለኹ ወፂኦም ተኹሲ ኢሉ በቃ ረመፅ ገይርዋ እዛ ቦታ ናበይ ክወፅእ ኣሳሲረ ተኸዳዲነ። ከይብኩም ድዩ ዘለኹሞ ፈሊጡ ድዩ ብኸመይ እዩ? ኣብሱ ንዮ ኣብ ዝባን ፎቕ ገለ ዝተሰቃቐላ እንትናት ነይረን። ኦፕሬሽን ድዩ ዝግበረሉ ባይዘወይ ተረጋጊዖም ኣይኮኑን ዝኣትዉ ዘለዉ ኣብቲ ግዘ ንሱ። ርግዓት ዘለዎ ኣተኣታትዋ ኣይኮነን። ብጣዕሚ እናተደናገፁ እናፈርሑ በቃ የሌለ እንትን እናኾኑ እዮም እናረዓዱ እዮም ኣትዮም። ሕጂ ብታ ጫፍ እያ ከዓ ኮምቦልቻ ማእኸል ኣፅርዮም ገለገለ ርግፀኛታት ኮይኖም ኣይኮኑን። ሕጂ እኮ ኣርኪቦም ምሓዝ ገለ ይጠፍኦምን እኮ ዲብያ ዝተበለ ሓይሊ ስለ ዘሎ ገለ ኢሎም እዮም ፈቐቕ ኢሎም እንትን ኢሎምሎም መሲሉኒ እቲኦም ዘምለጡ። ሕጂ ዳሕራይ ኣብታ ገዛ በይነይ ይተርፍ። በቃ ማለት ዝተርፈሉ ምኽንያት ገለ ንሞት ምዃኑ እናተረዳእኹ ባዕለይ በቃ ዕድመ እዩ እምበር 19 ሰባት ወፂኦም ን19 እዮም ከዓ እንታይ ኮይኖም እንታይ ገለ ኢንፎርሜሽን የብለይን። ብቻ ግን ኣብኡ ዝተወሰነ ሓደ ሰለስተ ኣርባዕተ ተሰዊኦም ገለ ክወፅእ ከለኹ ዳሕራይ ክነግረካ ከለኹ ኣብታ ክወፅእ ከለኹ ዝረኣኹሉ ኩነታት ጥራሕ ዘሎ ካብኡ ካልእ ሰብ ናበይ ኣትዩ መን እዮም ገለ ገለ ቀስ እናበልና ኣብቲ ታሪክ ክንትንትኖ ኢና ማለት እዩ። ኣብዛ ሽንቲ ቤት ነይራ መትሓዚት ሒዘ ርኢ ቅልቅል ተበልኩ ፀላኢ እኒኦ። ኦኬ፣ ከምዚ እንድሕር ኮይኑ በቃ ገለ ኢለ ምንም ክትገብር ኣይትኽእልን። ናብ ትኸዶ ናብ ተምልጦ ናብ ትጠፍኦ ገለ ይጨንቀካ። ምልስ ኢለ ከፍ ይብል። ወፂኦም ተኹሲ እኒኦ ደገ ናብቲ ተኹሲ ክወፅእ ይኽእል እዩ። በሪ ተወሰኽቲ ሓይሊ ግዲ እኒኦ ገለ ኢሉ ሓደ ሰብ ግን ነዛ በሪ ይጥፍጥፍ ኣሎ። ስቕ ኢሉ ይትኩሰላ። ስቕ ይብል ኣነ ንጣሪ ገለ ከይወቕዐኒ ናብቲ እል ኢለ በቃ ኣብዚ ላሜራ ፀጊዕ ኢለ ስቕ ይብል። ወፂኦም ገለ ፅንሕ ኢሉ በዓል ገዛ ይመፅእ። ተኹሲ ዝሒሉ እዩ። እቶም ዘምለጡ ኣምሊጦም እቶም ዝተሰውኡ እውን ተሰዊኦም ገለ በዓል ገዛ ይመፅእ። በዓል ገዛ እታ ምሸት ተላሊና ፀኒሕና ንእሽተይ ማለት ምልላይ ኣይኮነትን ንብረቱ ስለ ዝሃብክዎ ማለት እዩ። ሃብታሙ እዩ ዝበሃል እቲ ሰብኣይ ሃብታሙ ገለ ኢሉ በቃ እንትን ገለ ንብል እሞ ድንግፅ ኣብኣ ረኺቡኒ። ዋ እንታይ ክትገብር ኣብዚ ተረኺብካ ኢሉ። ዋ እንታይ እዩ እኒኦ እዚ ነገር ገለ ኢሉ ኣትዮም ናይ መን በቃ የኛ ገቡ እኮ ገለ ይብለኒ። እምቧ እዋ ካብኡ ዳሕራይ እሞ ሃብታም ኢለ ትተሓባበረኒ ነገር ኣለካ ዶ ይብሎ። እንታይ ክትገብረለይ ትኽእል ንዓይ ገለ እንታይ ክገብረልህ ምንም ላደርግልህ አልችልም እኔ ከአቅሜ በላይ ነው ይብለኒ። እምቧ እና ቢያንስ ናይ ትማሊ እኳ ኣይተስታውስን ይብሎ። አልችልም ይብለኒ። ከመይ ክገብረልካ ገለ ኢሉንስ ኣብዚ ዕፀዋ ኣብዛ ሽንቲ ቤት ዕፀዋ እሞ ሽንቲ ቤት ምናምን ገለ ማለት ገዛ ኣትዮም ክፍትሽዎ ይኽእሉ እዮም። ሽንቲ ቤት ገለ ኣብዚ ቆሻሻ ነገር ድብሪ ነብሎ ኣለዉ ዝበሪ እሞ ዓፂኻስ ክተምልጠኒ ትኽእል ዶ ገለ ገለ ይብል። ማለት ኣነ ሽዑ ምንባር ወላዲተይ እውን ስኢላ ኣብ ቅድመይ ከፍ ትብለኒ። ምንኣስ ሓወይ ምስ ተሰውአ እንድየ ወፂአ ኮላይ። ሕጂ ዳሕራይ ካልኣይ ኣነ እውን ተደጊመያ ገለገለ ኢለ ብጣዕሚ ይርበሽ ገለ እሞ በቃ ማለት ምንባር ንዓይ ከይኮነ ነቶም ስድራ ዝብል ሓልዮት በጃኻ ከመይ ክንገብር ንኽእል ገለ ምስ በልኩ ያልኪ ገለገለ ኢሉ ብጣዕሚ እንደውም ተሓባበረ ከይብልኒ ገለ ኢሉ ወፂኡ ይኸይድ። ወፂኡ ወዲ ወፂኡ ምስ ከዳ ፅንሕ ኢሉ ድሕሪ 10 ደቂቃ ክስዑ መከላከያ ገለ ይመፁናን ዘለዉ ግን በዛ መስኮት ቅልቅል ኢለ ክርኢ ከለኹ በዛ ናይ ሽንቲ ቤት ሰኩራለች ብዛ ላዕላይ ይሓልፍ ኣሎ ገለገለ በቃ ብመስርዕ ተጠንቀቅ ምናምን ና ገለገለ እናበሉ ስርሒቶም የካይዱ ኣለዉ ማለት እዩ። ዳሕራይ ኣጅሬ ተመሊሱ ሰብኣይ ምስ ተመለሰ ዕጥቁ ገይሩ እዛ ሸሪጥ ኣብዚኣ ረጓድ ቀበቶ ገለ ገይሩ ካራ ሒዙ ገለገለ ይመፀኒ። ሽዑ ገለ ስኢለ እንታይ በቃ ኮይኑኒ ድየ ገለ ስኢለ ንዑ ድሒዛ ክጠፍእ ምናምን ገለገለ ኢለ በቃ ደፊሩ እዩ መፂኡ። ዳሕራይ ለካ እቲ ዓንተቦ ዝራህርሀለይ ንእሽተይ ስኢሉ ከም ሓው ዘውግዐኒ ዋላሲ ናትና ምልስ ከይብሉ ዓይነት ገለ እዩ። ምልስ ተኢሎምስ ንዑ ፀገም ስለ ዝኾነ በቃ ንዑ እዩ። ዳሕራይ ኣረጋጊፁ ገለ ምናምን መፂኡ ናውጣ እዩ። እንዴ ወዴት ልውጣ ምናምን፣ አንተ ሀብታሙ ምን ሆነህ ነው ምናምን፣ አትወጣም ውጣልኝና ምናምን፣ የእነሱ የጁንታ ተባባሪ ተብዬ ደግሞ እኔ ልበል እንዴ ምናምን፣ አውጣልኝ እኔ በቃ ገለገለ ኢሉ ክነብር ንደቀይ ግዛዕ ገለ ኢሉ ውፃእ ይብለኒ። ምንም ኣይቀየርኩን። ሻንጣስ ሲቪል ጌርካ ተመሳሲልካ ምውፃእ ገለገለ ኣይመፀለይን። ከምታ ዘለኽዋ ሞተይ ዘይተረፈኒ ኣነ ምስ ግርማይ ዘይመውት ገለ ኢለ ይወፅእ። ናውጣ ምስ በለኒ ናበይ ገለ ኢለስ በቃ ዝሐሸት በቃ ላዛ ባህር ዛፍ እስኪ እተ ገለ ይብለኒ። ማለት ብሓደ ገፅ በዓል ውለታ እውን ክኾን ይኽእል እዩ ሰብ። ኣነ ሕጂ እታ ባህር ዛፍ ዘይነግረኒ ነይሩ ውፅእ ክብል ከለኹ ናበይ ከም ዘብልስ ጨንቀኒ ነይሩ። ባህር ዛፍ ኣብቲ በሪ ገዝኡ፣ ኣብ በሪ ገዝኡ እያ። ኣብቲ ገዛ ወፂኻ። በቃ ካብታ ገዛ 3-4 ሜትር እያ ትኸውን። ናይ ርሕቕቲ ኣይኮነትን። ካንሸሎ ኣብዚ ኣሎ፣ ካብዛ ካንሸሎ ውፅእ ኢልካ ካብዛ በሪ ናብዘን ባህር ዛፍ ትኣቱ። ዝኾነ ርጉድ ርጉድ ዝበሉ ገጀፍቲ ባህር ዛፍ ኣለዎ። ነዋሕቲ ስኢሎም ኣብዚ ካብዚ ማእኸል ከተማታት ንረኽቦ ከምኡ ነገር ናቆሻሻ ቦታ እዮም። ሰለስተ ኣርባዕተ ሽንቲ ቤት ብኬንዳ ዝተሰርሓ ኣለዋ። ኣብታት እቱ ምስ በልኩ ሓደ ኣርባዕተ ሓሙሽተ ሲቪል ግን ሪኦምኒ እዮም ጎየ ክኣቱ ከለኹ። ከምኡ ምስ ዝኾነ ናብታ ገዛ ሓንቲ መስርዕ ትመፅእ ተፍትሽ ትገብር። ከባቢ እዚ ሓዲሮሞ ስለ ዝተባሃለ እንታይ ገይሮም በቃ ምናምን ገለ ተባሂሉ እናተፈተሸ እዚ ቦታ ማለት እዩ። ምናልባት ንህዝቢ ጥቕዓት ዘብፅሕ ዝኾነ ነገር ኣብኡ ገይሮም ከይኾን ተባሂሉ ኣብ ኣንቲ ምስ ኮነ ኣነ ኣብዛ ባህር ዛፍ ይኣቱ፣ ጭንቂ ከቢድ እዩ። ብጣዕሚ ስለ ተጨኒቐ ዘለኹ እቶም ዘሊለዮም ዝኸድኩ ብፀት እውን ሓደ ክልተ ዝተሰውኡ እውን ሪኤ እኒኹ። ዳሕራይ ይደናገፅ እሞ ጫፍ ሞት ኮይነ ናብታ ሽንቲ ቤት ዘለዋ ላብዘን ኬንዳ ምስ ኣተኹ ዝተኾመረ ቆሻሻ ይረክብ። ወረቃቕቱስ ግዝዑን ገለ ጓሓፉ እንዳለ። ሕጂ ማለት ክወፅእ ኣነ ሕጂ እዛ ዕለት እዚኣ ንዓይ ኢንተርቪው ትገብረለይ ከለኻ ኮፍ ኢልና ክነውግዕ ገለስ ስቕ ኢሉ ዝኾነ ከምዚ ምትሃት ነገር መሲሉ እዩ ዝስምዐኒ ኣሎ ብውሽጠይ ዝሓስቦ ዘለኹ ማለት እዩ። ሕጂስ ኣብታ ቆሻሻ ምስ ኣተና እዚ ክወፅእ ኢለስ ወፂአ ክዛረብ ከምዚ ዓይነት ታሪክ ንህዝበይ ንትግራዋይ ዝኸውን ታሪክ ክዛረብ ኢለ ገሚተ ኣይፈልጥን። ግን በዓል ታሪክ ክኸውን ገይርኒ። መን? እቲ ጓሓፍ። ኩሉ እቲ ዝተኾመረ ጓሓፍ ኣይገርመካን? ዋ፣ ናይ እግዚኣብሄር ምኽሪ እውን ክኸውን ይኽእል እዩ። ትረፍ ተይልካ መቸስ ብምኽንያት እንድዩ ዘትርፈካ። ክሳብ እዚ ተይሽፈኖ ብምልኡ ኣይጨንወኒ። ሽዑ ንዓይ ጨና ኣዳመ እዩ። ብእውነት ጨና ኣዳመ እዩ እዚ ቆሻሻ። በቃ ካብ ሞት ንምትራፍ እዩ እቲ ዕላማ። ኩላ ሽፍን ነቢለ ክሳብ ገፀይ ክትገብር ግበር እያ ሕጂ። ዘይደቅስ ግን ኣሎ። ብጣዕሚ ፈታኒ ዝኾነ ሽዑ ሰብ ይቕሰም ኣሎ። መውት ኣሎ ሰብ። በቃ ጠቕላላ ስኢልካ፣ እውነት ኣነ ሓደ ሓደ ግዜ ኣተዓባያይ እውን ብመንፈስ እዩ። መንፈሳዊ ዝኾነ ቦታ እናረገፅኩ ካብ መንፈስ ኣቦታት እናተመኸርኩ ዓብየስ፣ ሰብ ዝበሃልስ ከምዚ ጭክን ድዩ ገለ ዝበልኩሉ ዕለት እዩ ንዓይ። ስኢልካ ብገጀራ ምሕንዛብ። ከምቲ ዝበልኩኻ ርእዩ ክንደይ ሰብ ተንጠባጢቡ። ገሊኡ ብስሕተት፣ ገሊኡ ብገለ፣ ገሊኡ ብገለ። ከምቲ ንሕና ብሓደ ሓደ ነገር ብድኽመት ብገጀራ እዩ ዝቕሰፍ ዘሎ ሰብ። ባዕሉ እቲ ሲቪል ድዩ ወይስ? ሲቪል ይወቕዕዎም ኣለዉ። በቃ ሲቪል በቃ የለ የለ በቃ መከላከያ ኣንሽዑ ምሩኽ ንምብዛሕ ግዲ ነይሩ መሲሉኒ። ይሕዝ እዩ ነይሩ። እኳ ደኣስ ተዛረብ ተባሂልካ ንቐረፃ ኢኻ ትግሰስ እምበር፣ ቀረፃ ማይክ ሓዝ ክብሉኻ ከለዉ ኣይሕዝን ተኢልካ ኢኻ ትጉዳእ እምበር፣ መከላከያ ተሒዙካስ ደሓን ነይሩ። ኣይ ሽዑ ሲቪል ዘባላሽዎም እዮም ግን በዚሖም። ብዙሕ ሰብ ኣባላሽ ይቐትል። እዚኣ ቁርፅ ተቢልዋ ገዲፉካ እዩ ዝኸይድ። በቃ ደም ፈሲሱ ባዕልኻ ተጋዒርካ ትመውት። ከምኣ እያ ነይራ። በቃ ምንም ካልእ እንትን የብላ። ኣነ ብዓይነይ ስለ ዝረእኹ ማለት እዩ። ሕጂ ኣብዛ ቆሻሻ ኣትየ ይውዕል። ዝገርመካሲ ብዚኣ ህዝቢ ሆ ኢሉ ይወሪዱኒ እዩ ማለት በቃ ከተማ ሙሉእ ሓዊሱ ዝተረፈ ዝተንጠባጠበ ሰብ ገለ ተሃልዩስ በቃ። ብስሩ ዝገርም ሆ ጥራሕ ኣይኮነን። ሕድ ሕድ ቆልዓሲ ኣነ ዝገርመኒ እንትና ገለሲ፣ ብኸመይ ድየ ተረዲእዮ? ሰብ ዓቕሚ ኣዳም ዝኾነ ልቢ ዝወሓጠ ገለ ሞባይል ንምርኻብ ገለ ገለ ይገዝእ ይወደ። ገጀራ ግን ከምኡ ገይሩ እዩ ወዲ 3 ወዲ 4 ዓመት ቆልዓ ናይ ባዕሉ ዓቕሙ ገጀራ ተሰሪሓቶ ገለ። ኣነ ብጣዕሚ ባይዘወይ ብሓደ ገጽ ብጣዕሚ እዩ ዝገርመኒ እቲ ዝነበረ ውዕሎ። ሕድ ሕድ ሰብስ ማይ ዝመስል ስቕ ኢሉ ዘብለጭልጭ ገጀራ እዩ ሒዙ ወፂኡ። ይቐስፈሉ በቃ። ጠቕላላ ስቕ ኢሉ በቃ ዝተመቸወ ሰብ የብሎ። በቃ ካብ መከላከያ ወፃኢ ዝተተሓዙ እቶም መብዛሕትኦም ዝተቐተሉ በቃ ሲቪል ዝቐተሎም ጥራሕ እዮም። ገርመካ ካልእ ክስተት ነይራ ብጣዕሚ ዘይተደቅስ ኣብታ 9 ሰዓት ዝወደቐ ሰብ እዚ ዝሞተ ሰብ ማለት እዩ። ኣልዒልካ ወይ ብማንድራ ሰብሲብካ ወይ ገለ ናብ ጉድጓድ ኣይኮነን ዝኣቲ። ኣኣ ንሃለወት ሊትሮ ቤንዚን ትግበሮ ለኪስካ ምቅፃል። ሽዑ በቃ ማለት ካብቶ ትግራይ ዝተፈፀመ መረረት ኣብኡ በርቲዑ። ማለት ብጣዕሚ በቃ ሲልካ ኢሰብኣዊ ዝኾነ እዩ። እንደውም ገለ በቃ ንምንታይ ዘይውጋዕ ማለት፣ ኣነ ይጠቅም ዶ ኾን ብዝብል እየ ዘውግዐካ ዘለኹ። ይጠቅም እዩ ከዓ። ይጠቅም እዩ ማለት ትግራውነት ክንድዚ ኢሉ ኣክል ንሃገሩ መስዋእቲ እንድሕር ከፊሉ ካብ ሃገሩ ዝረኽቦ እንትን ከዓ ኣሎ። ካብ ሃገሩ ዝረኽቦ ረብሓ ከዓ ኣሎ። እቲ ረብሓ እሱ ገለ ምስቲ ኩነታት ዝኸፈሎ መስዋእትና እቲ ዝረኸቦ ረብሓ ከተወዳድሮ ከለኻ ኣይመጣጠንን። ብርግጽ ብጣዕሚ ይስምዐካ እዩ ታሪኽ። ሕጂ ብጣዕሚ ፈታኒ ዝኾነ ነገራት እዮም ሓሊፎም። ሕጂ እታ ናብዛ ናተይ ከእትወካ እታ ቆሻሻ ከሊላት እንትውዕል ስልቲ ዳርጋ ስልቲ ኮይናትኒ። ክሳብ ሰዓት ክንደይ ጸኒሕካ ተልካኒ? ክሳብ 12 ዕለት 27 ሕዳር 2014። ካብ ወጋሕታ ጀሚሩ ክሳብ ምሸት። ካብ ወጋሕታ ውዒለ። ኩሉ ነገር ይዕዘብ ኣለኹ ኣብቲ ቅድመይ ዝተሰርሐ። ኣጋጣሚ ሲ ብዛ የማናይ እየ ደቂሰ ነይረ። ብዚኣስ ኣይተገልበጥኩን። ደቂቃ እውን ጸንሓ ይመሰልን ኣብ ሾክ ኣለኹ ኣእምሮይ። በቃ ደቂቃ ማለት ሰብ ገለስ ኣብ ሓንቲ ሰዓት ክንደይ ግዜ ከም ዝገላበጥ ትፈልጦ ኣለኻ። ናብዚ እናደቀሰ ብኸብዱ ብገለ ገለ ክገላበጥ ይኽእል እዩ። ግን ኣነ ግን ከይተንቀሳቐስኩ ኣብኣ ደቂሰ ስቕ ኢለ ይርኢ። ኣጋጣሚ ሲ ሰዓት ኣይፈልን። ሰዓት ሱስ ኣለኒ ሰዓት። ደቂቃ ብደቂቃ ክርኢ እየ ደስ ዝብለኒ። ሞባይል ተሃልያ ሞባይል፣ ተዘየላ ከዓ እንድሕር ኦፍ ኮይና ናይ ጅባይ ሰዓት ኣላትኒ፣ እሳ ኣይፈልያን። ሕጂ ኣጋጣሚስ ሰዓት ናይ ምሓዝ ልምዲ ኣለኒ። ሰዓት ኣብታ ሰዓት ንሳ ከዓ ሰዓት ነይራትኒ፣ ምናልባት ሰዓት ገለ ስለ ዝነግረካ ዘለኹ ማለት እዩ። ክንድዚ ሰዓት ኮይኑ፣ ክንድዚ ሰዓት ኮይኑ፣ ተስፋይ ምሸት ክሳብ ዝኸውን እዩ። ምሸት ምስ ኮነ ምውፃእ እዩ። በቃ ዕድል ምምኳር። ህፃን ቆልዓ ይርእየንን፣ ህፃን ወዲ 4 ዓመት፣ እሱ ንዓይ መልኣኸ እዩ እቲ ቆልዓ። በቃ መልኣኽ። ብሓቂ ብጣዕሚ ይገርመኒ። ሕጂ ህፃውንቲ ክርኢ ከለኹ፣ ብፍላይ ቆቢዕ ገይሮም፣ ሹራብ ርጉድ ዝበለ ኣከዳድና ገይሮም እንድሕር ኣቢሎሞ፣ በቃ ዋእ ይብለኒ እዚ ቆልዓ። ኩሉ ግዜ ብእውነት ብጣዕሚ ስለ መስተንክር እዩ። ከምዚ ጣፋጭ ነገር እናለሓሰስ ርኢ ተበለኒ፣ ዓይኒ ንዓይኒ ምስኡ ቀጭ ንበሃል። ምስኦም ነይሩ። ኣንድ ግን እንታይ ኢሎም? ዋ፣ ኣይገርመካን? ደቂ 4 ዓመት ሲ፣ ምርኣይ ኣይኮነን ኣብዚ ክትሕዞ ዘለካ ቢና ማለት ነገሩ ፈልጥ ጁንታ ኢኻ። እሱ ሓዘለይ፣ እሱ ይሄድን እየ። ኣይገርመካን? ጁንታ ሲ፣ ዋ። ወዲ 4 ዓመት እስከ መጀመሪ ጁንታ፣ ኣነ ጁንታ ምዃነይ ዝፈልጥ። ኣነ ብእውነት ድንይኒ። ወይ ግዜ፣ ኣታ ግዜ ደይ ትርከብ ንወግዕ ዝኸውን፣ ንዕላል ዝኸውን ግዜ ደይ ኣይትረክብን እሞ ተዛሪብካ ደይ ትሞትን። ወይ ሽዑስ ጽሒፍካ ገለ ስሉ ጸሓፍኩ፣ በጃኹም ዋላ ቀተሉኒ ዋላ ገለ ግበሩኒ እሞ እዚ ኣንብቡለይ፣ እዚ ታሪኽ የሕልፉለይ ገለ ኢልካ ትዛረበሉ ግዜ ደይ ትረክብን እየ። ወዲ 4 ዓመት ደኣ ጁንታ ይብል ድዩ? ኣንድ ጁንታ ኣሎ ገለ ምስ በለ፣ ዋ። ይኸው ናይ መትሓዚና ሰዓት ቀረበ። 12:30 ብርሃን እዩ ገለ። ዝገርም ነገር፣ ሓንቲ ከዓ እሙይ ነይረን። ዋ፣ እሰን ገዲደን ካብቲ ስኢል። ሓዝዎ፣ ያዝዎ፣ በሉት፣ ምናምን ገለ መሲሑ። በስመ ኣብ ወወልድ፣ እስኪ ዝሮ ዝሮ ጽቡቕ ኣቃታትላ ይቕተሉና ኢኻ ትብል። ምንም ካልእ ኣይትብል። በቃ ማለት፣ እንታይ እኳ መልክዕ ዘለዎ እንትን በጣሕ ኢኻ ኣይትፈልጥ፣ ዝኹሉ ገጀራ ገጭ ገጭ እናበለ ምጸተ ዓለም። ኩሉ ሰኺሩ እዩ ኣብቲ ዕለት ንሱ። ስኽራን ኣሎ፣ ጽጋብ ኣሎ። ዋ፣ ሰነ 21 ናትና ኩሉ ይዘልል ነይሩ ምሽ። ንሶም ከዓ ሕዳር ይኹን ማለት ዝላ ካብ ቀደም ኣትሒዞም ካብቲ ዝገደፍናዮም ቦታታት እናዘለሉ እንዲዮም መፂኦም። ናይ ኮምቦልቻ ግን ይፍለ እዩ። መዲና ይብልዋ ገለ ይብልዋ ብዙሕ ነገር ስለናበሉ ነበሩ። ኣብቲ ፅርግያ ሕሩድ የሎ ጫት የሎ ብጠረጴዛታት ኩሉ ይርብረብለ እዩ። ሕጂ ዝርደአልካ ሰብ የለን። ብስነ ስርዓት ልሕዘካ ገለ ርህራሄ ገይሩ ዝእብደካ ሰብ የለን። ደወል ይብልኒ ካብታ ቆሻሻ ደው ይብል። ሲቪል ድዮም? ሲቪል ኩሉ እኮ ንኣለሸ እኒኦ ዒሉ ምሉእ መዓልቲ ንዓይ ዘይኣለሸ እኮ የለን። ክትኣቱ ናብቲ ጓሓፍ ሪኦም እዮም። እዞም ዝረአዩኒ ሲቪል ናብዚ ኣትዩ ኢሎምኒ። ባህር ዛፍ ከምዚ ኢሎም ይእልሹ። ባህር ዛፍ ይስቀሉ እዮም። መተተኞች በቃ ኣስማት እዮም። ኣስማተኛታት እዮም። ጠንቆልቲ እዮም። ደፋትር እዮም ይብሉኻ። ብዙሕ ነገር ስለ ዝብሉ ሓሺሽ ይጥቀሙ እዮም ምናምን ገለገለ በቃ ዝገብርዎ ይፈልጡን ገለ እዮም ዝብሉኻ። እንደ ኢኻ ትሰምዕ ጠቕላላ ንሽዑ ዝሰማዕናዮም ዋላ ምስ ተሓዝና ንባዕሉ እቶም ዘዘራረቡና እውን ከምኡ እዮም በቃ እንትን ኢሎምና። ዳሕራይ ሕዚ ኣቢሉ ኣብኣ እንትን ይብል እሞ ፍትሽ እዮም ውዒሎማ ኣይረኸቡንን። ደልዮም ይኸዱ ከምዚ ገይሮም እቲ ቆፅላ መፅሊ ናይ ባህር ዛፍ ናይ ቀለሚንጦስ ፈትሾሞ ይኸዱ ኣይረኸቡንን። ስቕ ኢሎም በቃ ከይዶም እቲ ቆልዓ ናይቲ ቆልዓ እያ እታ ሓበሬታ ይረኸቡ። ዋ ምናምን ገለ ኢሎም ደንጊፆም ተስእ ምስ በሉኒ እተን ባህር ዛፍ ኣጋጣም ሓደ ግዜ እኳ ምናልባት ቀፃሊ ዝኾነ ካልእ ነገር ተሃልዩ ሰላም ተኮይኑስ ፎቶ ክሰኣለለን ይደሊ ብእውነት። ፎቶ ተሲአስ ከምፀአን እየ ኢለ እየ ዝሓስብ። እተን ባህር ዛፍ ርጉት እየን ንዓይስ ሕቑፍ እየን ዘብላኒ ብድሕሪት። ሕጂ በዚ ክመፀ ይኽእሉን በዚ እውን ክመፀ ይኽእሉን ብቅድሚት ጥራሕ እዮም ዝመፁ። ደስ ዝብል ነገር ድሕሪት ፀድፊ እዩ። በዚ ኖ ሜዳ እንድዩ ግን ዝገጠመ እዩ። ዝገጠመ እዩ። ኣይምቹን። ሕጂ ደስ ዝብለካ ነገር ከይረአኻዮ በዚ መፂኡ ቁርፅ ለብለካ ሰብ የለን። ኩሎም ብቅድመ ይኾኑ ደው ይብል። ሽዑ ኣነ ከያዲ እየ መዋቲ እየ ዘለኹ ስቕ ኢሉ በቃ ካልእ ዓይነት ስምዒት ስቕ ኢሉ በቃ ብጣዕሚ ዝገረረ ስምዒት ይስምዐኒ ብውሽጠይ። ማለት በቃ ሞት ናጫነኹ እየ እኒኹ ማለት ገጀራሲ ቁሩፅ ውዒሉ እዩ። ንዓየይ ኣባይ ምስ በፅሐ ገጀራ ኣይርህርሀለይን። ሕጂ ዳሕራይ በቃ ሞተይ ሪአ ገለሲ ኢለ ከምዚኣ ኢለ ይፍሕ ሓውካ ስቕ ኢለ በቃ ጉም ኢለሎም በቃ። ዝመፀ ይምፃእ እዩ። በቃ ሞት ዘይተርፍ እንዳይ ስኢልካ ተኸይፍካ ምማት ዓይነት እዩ እምበር ስኢልካ እንዳመንከ ትኸይድ ሞት ኣሚንካ ምቕባል ካብ ዘይኮነ። ዳሕራይ ኣታ ይብልኒ ስቕ ዋ ብእውነት ኣነሲ ሓንቲ ትገርመኒ ነገርስ ካብዚ ኩሉሲ ንምንታይ እየ ስቕ ኢለ ዝብል መልሲ ኣይረኸብኩን ኣነ። መን እዩ ስቕ ኣቢሉኒ? ስቕ በቃ ኣታ ኣትናገርም አንተ በቃ ክንደይ ደርዘናት ፀርፊ ሽሽ ይብሉ። ገጀራ ኣብ ኢዶም ሒዞም እናሃለዉ ሓደ ከምዚ ገይሩስ ኲናትስ እኒኦም ሰንጢ ዝመስል ግን በቃ ኣይደብረዩለይን ስቕ ኢሎም ኣይትዛረብ እንደገለ ምስ በሉ እምቧ ካብ ነብሰይ እንታይ ከም ዘንበቦ ኣይፈልጥን። ከይትትንክፍዎ እዮም ከይትትንክፍዎ። ምክንያቱ እዚኦም ኣጥፍቶ መጥፋት ስራቸው ነው። ይሄ ራሱ በቃ ምናምን እዚሲ ዝኾነ ስለያ ንገለ በቃ ንተልእኾ እዩ ተሪፉ እምበር ዘትርፈሉ ምክንያት ዋላ ሓንቲ የብሉን። ገለ ውቕዒ ኣይኮነ በቃ ኖርማል ቁመና ምናምን ገለ በቃ ስለዚ ሰብ እዚ ሓደ ነገር ስለ ዘለዎ እዩ ገለ ከይትትንክፍዎ። እንታይ ደኣ ክንገብር በቃ ቆልዑ ርሕቁ ግልስ ግልስ በሉ ገለ ይገርመኒ ፍርዖም ብእውነት ኢዶ ክምስ ኢለ ብለካ ዋላ ሞትኩን ኣብ ጫፍ ሞት ዋላ ረጊፅካሲ ክምስ ይብል ብውሽጥኻ ዋ እንታይ እዮም ብሓቂ ድዮም ፈሪሖም ምናምን ገለ ይብለኹ ኣነ። ምክንያቱ ሞትካ ኣሚንካ ተቐቢልካ ኢኻ ምንም እንትን ነገር የለን። ዋላ ስድራ ይናፍቑኻ ዋላ ኣደኻ ትረአኻ ምናምን በቃ ምንም ካብ ሞት ምንም እንትን ተምልጠሉ ኩነታት ስለ ዘየለ በቃ ሞተይ ተቐቢለ እየ ስቕ ኢለ ግን በቃ እንትን ብስሩ ኣይተናገርኩን። ሸውዓተ ተጋደልቲ መከላከያ ካብ ሰራዊት ኢትዮጵያ ይፅውዑለይ። ዓበይቲ ዓበይቲ ናይ ኮነሬላት ዓጀብ እዮም ፓትሮል ኣብ ፅርግያ ገይሮም ኣረ ከምዚ ዝበለኒ ገለ ኢሎም እናጎየዩ ይመፁ። ምፅእ ኣተ ኢሎም ፀጥ ኣተ ኣቤት ይብሉ። ምንድን ነው ኮማንዶ ነው? ኣረ አይደለም ኮማንዶ አይደለም ምናምን እና ምንድን ነው ምናምን ገለ ምንም አይደለሁም በቃ ምንም እንደውም ሳምንት ነው ምናምን ገለ ገለ ምስ ኣተኹ እዛ ሰሙን ዝገበርኩ ገለ ገለ የለ እንትን ይብሎ በቃ ክትተሓዙ ከለኹም ኢኹም ያ ከምኡ ትብሉ እንታይ ክትተሓዙ ስለ ዝተተሓዝኩም ኢኹም እውነት ተናገር ይብለኒ። ኣረ ምንም ምናምን ገለ ካብ ዳሓር ኪድ ፈትሾ ይብሎ። ኪድ ፈትሾ ክብሎ ከሎስ ኣቀባብል ኣቢሉስ ንቀደም ኩነታቱ ማለት ክመፀኒ ከሎ ገለ ከይፍንጅር ማለት እዩ። ዝኾነ ነገር ቦምቢ ኤፍ1 ግዛዕ ገለ ይህልዎ ኣብኡ ኮይኖም ይዘራረቡ ኣለዉ ገና እዮም ደፊሮም ክሕዙኒ ኣይከኣሉን። ዳሕራይ በቃ ክወቕዖ እሞ ዝገበረ ይግበር በቃ እንድሕር እንትን ዝሰድ ሃልይዎ ክሰድድ እዩ፣ ዘይስደድ ሃልይዎ ጸልማት ድዩ ኮይንዎም ወይስ እንታይ እዩ? ብርሃን ኣሎ። በቃ ምንም ደፊሩ ክመጸኒ ኣይከኣለን። እንታይ ምዃኑ ናይ ባዕሎም እንትን እዩ በቃ ማለት ፍርሒ ገለ ናይ እንትኖም ስለ ዝኾነ ዳሕራይ ከምኡ ምስ በለ ኣረ ምንም የብለይን ንዓ ገለ እንትን ምስ በልክዎ ኣቀባብል ኣቢሉስ ኣብታ ስሕብ ከብል እቲ ኣታ ምንድን ነው ምናምን ገለ ኢሉ ምንጥል ከብሎ እዛ ንዓይ ዝተሓሰበት ናብዚ ባህር ዛፍ ትኮስ ቃታ ስሒቡ እዩ። ክላሽ መንጢልዎ ገለ ኣንተ ምናምን ይህን ሁሉ ሰው እያለ ትፈራለህ እንዴ ምናምን ገለ ኢሉ ስናይፐሩ ክልተ ስናይፐር ሓሙሽተ ክላሽ ሒዞም እዮም መፂኦምኒ። እዛ ስናይፐሩ ዝዓርኩ ሆብ ኢሉ ምፅ ኢሉ ኣይዞህ በል ኣይዞህ ምንም ኣትሆንም እንደውም እንኳን ከነሱ ኣመለጥክ ምናምን ገለ ኢሉ እንኳዕ እዞም ሲቪል ዘይመሓዝኻ ገለ ኢሉ ኣምሪሕና። ሲቪል ኣንሽዑ ኣነ ማለት ካልእ ነገር ዝገብር ይመሲልዎም ከምዚ ብሰላማዊ ዝተሓዘ ይመሰሎምን ስኡ ኢሎም ሰውነት ሪኦም ገለ ርዒዶም ስለ ዝኾነ ከምኡ ስለ ዝኾነ ዳሕራይ እንታይ ጽቡቕ ነይሩ ፊዚካልካ ማለት እዩ። ፊዚካል ጽቡቕ ነይሩ ማለት ኩሉ ግዜ ናይ ስፖርት ሰብ እየ እውን ነይረ። በቃ ብኡታት ምኽንያት ኢሎም ኮማንዶ ኢኻ ሓቂ ተዛረብ ገለ ኢሎም ብዙሕ እዮም ኣጋፊዖም። ኣይኮንኩን ገለ ኢለ ቀቢፀ በቃ ማለት ስኢልካ መረጃ ንምሃብ ስለ ዝኾነ ማለት እዩ። ኣማርኛ እውን እሺ ስለ ዝምኩር ብከምኡታት ማለት እዩ። ዳሕራይ ቁልፊ ይፍታሕ ገለ ኢሎም ኣይፈትሕን ከም ዘለዋ ጌርና ኢና ንወስዳ ንካሜራ ምእንቲ ጽቡቕ ክኾን ገለ ኢሉ ንስቴጅ ቆንጆ ክኸውን ገለ ተባሂሉ ሰሓብ ተባሂለ። ዋ ጋዜጠኛ ናይ ፋናን ናይ ኢቲቪን ማይኮም ሒዞም ከተት ከም ዘለኽዋ ኣይፈታሕኹን። በቃ ጫምኡ የውፅእ ጫማና ክዳንና ክዳንና እዚ ናቶም እዩ ነይሩ ስረ እዚ ናይ ፌደራል ፖሊስ ዳሕራይ የውፅአልና በቃ ምናምን ኩሉ ነገርና የውፅእ ፓንት ገይሮም ቀርፁ ንገለ እናበልኩ እዛ ውሽጠይ ፓንት ድዮም ኣቐረፅ ገለ ይብሎም። ዳሕራይ እዋ ከመይ ዓይነት እዩ ወደይ እዋ ዝተረገመ መዓልቲ እዩ ከመይ ገለ ኢኻ ትብል ብጣዕሚ ዘደንቕ ነገር እዩ። ካብኡ ሓዝ ይብልኒ ኣይሕዝን። እንታይ ኣነ ማለት ስራሕ ልምዲ ካልእ ካልእ ነገራት እንትን የለን ማለት እዚ መንእሰይ እዚ ይከኣል ተባሂሉ ዝኣተወ እዩ። መከላከያ 30 20 ዓመት ሰልጢኑ ኩሉ ነገር ሪኡ ምናምን ገለ ዝኣተወ ተጋዳላይ ኣይኮነን። ዋላ ቀረፃ ተገይርንስ ዝቕተል ይመሲልና ኣነ። ብኽብሪ ዘይመውት መማህርቲ የለው ካምፓስ ወዲኤ ግቢ ዝወዳእኹ ሰብ እየ። እዚ ኩሉ ዝኽርእየኒ ዋ እዚ ኩሉ እዚ ተቐሪፀ ብኣርእስተ ዜና ብኢቲቪን ብፋናን ዝሓልፍ ሞት ይሓሸኒ። ሞት ምንም ምስሩ ዋላ ይናፍቕካ ምንባር እኮ ይናፍቕ እዩ። ምንባር ህይወት ትናፍቐካ ግን ሞት ይሓይሽ ገለ ኢለ ተቐሪፀስ ዝቕተል እዩ መሲልኒ። እንቋዕ ታቋመይ እውን ከምኣ ዝብል ርድኢት ምፅንሓ እውን ደስ በሃሊ። ምናልባት ፈሪሕካ ገለ ዘረባታት ክመፅእ ነይሩ እዩ። ኣይዛረብን ተዛረብ ኣይዛረብን ኣብኡ ፈቲኖም ማለት ዝፈተንዎ ፍትና ምቕጥቃጥ እዩ። ከም ምናምን ኣይዛረብን ገለ ገለ ኢለ እንትን ምስ በልኩ ዋ በል ሰሓብ ገለ ኢሎም ስሒቦም ናብዛ ፓትሮል ኣብ ፅርግያ ኣውፂኦም ሒዞም ናብ ኣሃዱ ድሕሪት ነይረን ናታቶም ናብኡ ሒዞም ንኸይዶም። ደብረፅዮን ጌታቸው ምናምን ገለ ገለ ስሳግኦም እዩ ከዓ ከቢድ ዝኾነ ሃዋህው እዩ። በቃ ናበይ ወሲዶምኻ ካብኡ? ሒዞምኒ ናብ ሃርቡ ታሕታይ ገጠር ሃርቡ ገርቡ ዝበሃላ እኒዋ ገጠር ናብዛ ዓፋር ገፅ እየን ናብኡ ገፅ ኣውፂኦምኒ። ናብኡ ተዋፂእና ገለ በቃ ኣይዛረብን ኢለ ኣብየ እየ ማለት ብዙሕ ፈቲኖም እዮም ክሳብ ክላሽ ኣብዚ ገይሮም ገለ በቃ ክስሕባ እየ ተዛረብ ኣይዛረብን ገለ ገለ ኢልና ኣፈራሪሖም ገለ ኣነ በቃ ምንም ማለት ቪድዮ ብጣዕሚ ኣፅሊእኒ። ናታቶም ቪድዮ ክስርሓኒ ይደልየን ከምኣ ኢለ ኣምሊጥና። ካብቲ ቀረፃ ይዕረፍ ተባሂለ በቃ ግደፍዎ በቃ ምናምን እነዚህ ኣጋንንት ኣረመኔዎች ናቸው ምናምን ገለ ገለ ኢሉ በቃ እንትን ኢሉ ብኡ ላሽ ይብልና። ክንደይ ፅኒሕኩም ኣብኡ? ምስኦም ዳርጋ 8 9 መዓልቲ ፀኒሕና ኢና። ካልኦት ሰባት እውን ገሊኦም ዓይኖም ዘጥፍእዎም ገሊኦም እግሮም ስኢሉ ዝተሰባበሩ ተጋደልቲ ነምፁ ናትና ማለት ገሊኦም ካብ ድፋዕ ዝተትሓዙ ገሊኦም ከዓ ሲቪል ስኢሉ ዓይኖም ጥራሕ ኣፍሲሱ ዝገደፉ ሓደ ወዲ ሽረ ነይሩ ቆልዓ ኣምፂኦምልና። ሓደ ከዓ ነይሩ ኣጋጣሚ ወዲ ዓብዪ ዓዲ እውን ነይሩ ጓል ሮማናት እውን ኣላ ሓንቲ ጓል ምስኦም ኮይንና ንተሓዝ ተትሒዝና ገለ እንታይ ኢሎምኹም ገለ ከምዚ ከምዚ ገለ ዋይ ገለ ገለ እናበለት ብዙሕ እሳ ደፋር ነገር እያ። በቃ ስቕ በል እንታይ እሞ ዝገብር ኣብዚ ዓቕሚ የብልክን በቃ። ድሕሪኡ ናበይ ኸድኩም? ኣብኡ ድሕሪ ኣቕሚጦምና ኮምቦልቻ ሰሙን ዳርጋ ካብ ሰሙን ዝዛየደ ምስ ኣፅንሑና ሰብሲቦም ናብ ኣዋሽ ኣርባ ናብቶም ኩሎም ተሰብሲቦም ዝፀንሑ ናብኣ እዮም ኣእትዮምና ማለት ኣዋሽ ኣርባ እዩ። እወ ዳርጋ ንሕና ዳሕረዎት ኣተውቲ ኢና ዳርጋ መጨረሻ ተሓዊስናዮም። ኣብዚ ክንሕወሶም ከለና ያው ታሕሳስ 3 ታሕሳስ 3 የስታውስ ታሕሳስ 3 ከባቢ 3 ወይ 4 ክሳብ 5 ዘለዉ ናብ ኣዋሽ ኣርባ ናብታ ደቡብ እዝ ኣዲስ ራእይ ዝበሃል ካምፕ ኣሎ፣ ናብኣ ሓዊሶምና ማለት እዩ። እሺ፣ እምበኣር ድሕሪ ዕረፍቲ ተመሊስና መፂና ኣለና። ሕጂ ከዓ ናብ ተጋዳላይ ነጋሲ ኢና ክንመፅእ ናባኻ። እስኪ ከመይ ነይሩ? ኣበይ ተጋዲልካ? መዓዝ ተጋዲልካ? ሽሙ ቢኒ፣ መጀመርያ ዝገበርካልና ዕድመ ብጣዕሚ እናኸበርና። ኣነ ናብ መሰልጠኛ ግዛዕ ኣማሕደጎ ናብ ኣሃዱ ዝተፀንበርኩሉ ነሓሰ 1 እዩ፣ 2013 ዓመተ ምህረት። ሽዑ ክፍለ ጦር ሞርተር ፀኒሕና ኣብ ማዕበል ክፍለ ሰራዊት ኣርሚ 31 እዩ ማለት እዩ። ካብኡ ብዙሕ ቦታ እናተዋጋእና ፀኒሕና ኢና። ክሻዕ ጥቓ ደብረ ሲና ዝባን ሸዋሮቢት ዘሎ ቦታ ክሻዕ እሱታት ኣብ ውግእ ፀኒሕና ኢና። ካብኡ ዕለት ሕዳር 19 ካብዚ ዝብለካ ኣለኹ ቦታ ሸዋሮቢትስ ብጣዕሚ ከምዚ ውፅእ ኢልካ ማለት እዩ። ጥቓ ደብረ ሲና ፊት ለፊት እዩ። ብማዕዶስ ንሪኦ ኣለና ደብረ ሲና፣ ዝተወሰነ ካልኦት ኣሃዱ ኣትዮም እኒአው፣ ንሕና ብማዕዶ እኒአና። ካብኡ ኣጋጣሚ ንድሕሪት ገፅ ተመሊስና ናብ ሰንበቴ ከባቢ። ናብ ሰንበቴ ከባቢ ተመሊስና ካብኡ ኢድ የማን ምሸት እዚኣ ጋ ምሸት ኮይኑ እኒኦ ብመኪና ንድሓር መፂናስ ናብ ሸዋሮቢት ወሪድና፣ ካብ ሸዋሮቢት ብመኪና ንድሓር ንእሽተይ መፂና እኒና ክሻዕ ሰንበቴ ከባቢ። ካብኡ ካብ ሰንበቴ ውፅእ ኢልካ ንእሽተይ ካብዛ ከተማ እዛ ጫፍ ዝኾነ ድልድል እኒኣ፣ ከምዚ ትመፅእ ኣለኻ ናብ ትግራይ ገፅ ንግራ እኒኣ መንገዲ፣ ገጠር መንገዲ እያ። ካብኡ ብእግርና ጀሚርና ሙሉእ ለይቲ እናተጓዓዝና ሓዲርና ናብ ዓፋር ገፅ እዩ ዝነበርናዮ ነና ብኣምሓራ ክልል መስመር እዩ። ትምለሱ ኣለኹም ዲኹም ወይስ ኣብ ውግእ ኢኹም? ኣብ ገና ኣለኹም እዩ? ገና ኣለና። ካብ ልየባ ንእሽተይ መሊስና እኒና ንድሓር። ንእሽተይ ንድሓር መሊስና ሳምዚ ግን ዳርጋ ልሌላው ኢና ዜርና እኒና። ሙሉእ ለይትስ ብእግርና ከድና እኒና። ዳርጋ ተመሊስና ቦታ ኢና ቀይርና እኒና እምበር ሳምዚ ንድሓር ምልስ ኢልና ካብዚ ሸዋሮቢት ሕሊፍና ነበርናዮስ ንድሓር ተመሊስናስ ሰንበቴ ውሽጢ ኢና ኣቲና እኒና። ናብ ገጠር ነገር ኢና፣ ዓፋር ቦታ እዩ። ብጣዕሚ ደረቕ ቦታ እዩ። ሙሉእ ለይቲ ኢና እናተጓዓዝና ሓዲርና። ኣጋጣሚ ኣጓጓሕታ ንእሽተይ ዕረፍቲ ጌርና ገና ቅድሚ 11 ገለ ግዛዕ ኾኒ ና ውግእ ቀጠና በፂሕና። ክልተ ሓይሊ ኢና ኣቲና ኣጋጣሚ። ክልተ ሓይሊ ኢና ኣቲና ማለት ኢልካ እኒካ ዶ? እንታይ ክፍለ ሰራዊትካ እንታይ ኣርምኻ እንታይ እዩ? ክፍለ ሰራዊት ኣርሚ 31። ኣርሚ 31። ካብኡ ኣብዚ ውግእ እሱ ማለት ከለካስ ያን ያህልስ ብዙሕ ፀላእለ ግጥመና ኣይልወልና እየተኣይስሙስ ይኾን እያ። ኣብኡ ቅድሜና ኣትያ ነይረን እየን ንማርዋ ግዛዕ ግዛዕ ዝበሃላ። እንደ እኒና ከም ሓገዝ መልክዕ ኣቲና እኒና ንሕና። ብዙሕ ክኸብድ እዩ እንትን ንብልስ ይነበረ ክልተ ሓይሊ እየን። እንታይ ንምጥቃም ከለኹም? እንታይ ነይሩ? ብካሊእ ከምዚ ኢና ዝኾነ መንገዲ ነይሩ፣ ብቲ መንገዲ ተዓፅየ ነይሩስ ከምዚ ናዜርና ንኣትያ ኣለና ቆረፃ ነገር እያ። ተረዲእካ ዶ? ዝኾነ ገጠር መንገዲ፣ እዚ ዓዲ ገጠር እዩ። ካብኡ ኣበይ ገጢምና እኒአ ፀላኢ ዝኾነ ዓዲ፣ ዓዲ ልዒላ ድያ እዛ ትበሃል እዛ ዓዲ? ንዓፋር ቦታ እያ። በረኻ እያ። ብጣዕሚ ፀውለለ በረኻ እዩ። ምንም ዝኾነ ገጠር መንገዲ ግዛዕ ኣስፓልት ግዛዕ ግዛዕ የለ። ኣቲና ኣብኡ ኣጋጣሚ ሽዑ ተጋይሽ እዮም ነይሮም። ሓይሊ ሓኪም ነይርና ይዓቢ ላብ ክፍለ ጦር እሞ ኣብታ ናይና ዝነበርና ላብ ሻለቃ ይዓቢ ዝነበረ እሞ ኣብታ ናይና ዝነበርናላስ ኣጋይሽ ኮይኖም ኣጋጣሚ ስኢሉ ካባ በቃ ደሞ ካብ ንወርዶ ንግበር ግዛዕ ግዛዕ ተባሂሉ ኣጋጣሚ ቅድሚ ነዛ ግዳጅ ምኻድና ኣነ ተመሪፀ ነይረ ሽዑ። ብሓይሊ ሓኪም ኮይነ ክሳተፍ ተመሪፀ ነይረ ሽዑ። ሓይሊ ሓኪም ኮይነ ኣትየ እዛ ውግእ ሰለ መጀመርያ ግዜ ብሓይሊ ሓኪም ማለት እዩ። ካብኡ ውግእ ተጀሚሩ ኣቲና ውግእ ዝኾነ ብፃይና ነይሩ ኣጋጣሚ ኣቦ ብሬን ነይሩ። ረዳት ብሬን ዋላ ተሓጋገዙ ነይሩ ካልኣይ ርእሲ ነይርዎ። ኣብዚ መገጣጠምቲ ሸለፎ ዘይውቃዕ ኣጋጣሚ እሞ ፀውዕዎ፣ እቲ ነጋሲ ፀውዕዮ ግዛዕ ኢልዎ ዝምፅእ ነበረ ካልኣይ እዩ። ኣነ ይፅዋዕ ኢኻ ደልኻ። ካብኡ ሃመይ እኒኦም ወሲድካ ወይ ከምዚ ብረድፊ ተተኣቲ ወይ ከምዚ ብየማን ገፅ እዮም ነይሮም እሶም ዝተወቅዑ እኒኦም። ብሬን ብጫፍ ተኺሉስ ብጫፍ እዮም ነይሮም። ምሳናስ ብዙሕ ይንረኣይ ከምዚ ቦትኡስ ሓዋጥ ገዋጥ እዩ። እቶም ፍርቆም እዚ ኣነ ነበርክዎ መጀመርያ ብሜዳ ሒዞም ኣለዉ፣ እቲኦም እንዶ ብቲ ገጽ ብከምዚ ብረድፊ እየ ዝውግእ። ከይደ ኣነ ላብኡ ኣጋጣሚ ዝኾነ ሓደ መራሕ ጋንታ ላብኡ ነይሩ። እንካዕ ኣነ ምስ ከድኩ ኣነ ቅብል ኢለዮ ብፋሸ ገይረ ጸቕጥ ኣቢለ ሒዘሉ እዛ ደም ትፈሰ ነበረት። እቲ ብብሬን ተልዒሉ ከይዱ። ካብኡ ሓደ ነይሩ ምሳና ኣብኡ ብጻይና ናይ መራሕ ጋንታ ነበረ። ንዓበል ንእሸይ እንትን እዩ በቃ ማለት ኣብዚ ኮይኑስ ኣብኡ ላሃለ ልክ ተኣስረ ይምቹ እሞ ንእሸይ ስረ ኣውፂእኻ ግዛዕ ሓፍ ኣቢልካ እዩ። ካብኡ ወቂዑ ምስ ወቅዑማ እዛ ቦታ ብጣዕሚ ኣሲርላ። ሓፍ ክትብል ግዛዕ ግዛዕስ በቃ ትትሕዝ ኢልና። ስኢሉ ምንም ከእስረና ኣይከኣል እዩ። እወ፣ ይትኩስ ኣሎ። እወ። በቃ ኣብልላ፣ በቃ ሰው ሓደ ኣብለሎ ፀወጥኻ ዘሎ እሞ ንእሸይ ርግዕ ምሰለ ወይ ፈንተት ምሰለ ይኸለዎ እዞም ናይና ለለ ቅድሚት እሞ ለቐቕ ክብል እዩ ሽዑ ወላ ንኣስረሉ ግዛዕ ኢለኒ። ኣብ መንጎ ምፅእ ኢሉ ዝመራሕ ሓይሊ ስካትላንድ ኢና ብሬን ግዛዕ ኢልዎ፣ እዎ እኒኦ ኢልዎ፣ በል ንዓ እስኻ ሒዝካ ንጋሰ ውፅናሕ ሰብ ሰደልካ ኢልኒ ይኸድ እሱ። ሰብ ሰደልካ ኢለ ውፅእዎም ወፂኦም መግላይ፣ ውፅእዎም እስኻ ትስዕብ ኢኻ ላኣና ኢልኒ። ንመራሕ ሓይሊ ከምዚ ኢሉ ተናጊሩ፣ እዚ ምሳይ ነበረ ይኸድ፣ ኣነ ምስ ዝቑስለኒ ይቐሪ። ኣፅኡ ኢለ ከምዚ ኣቢለ ፀቒጠሉ። ልክ ተኣስሮ ሳምዚ ሓፍ ኣቢልካ ኢለካ ኣለኹ፣ ሓፍ ተቢልካ የለ፣ ኣሲሩ ሒዙላ ነዛ ቦታ፣ ክልቲኤኻ እውን፣ እየ ሙቺ። በይንኻ ሓፍ ልክ ተብሎ ዝቆልዓ ብጣዕሚ ኣብ ሓያል ቃንዛ ነይሩ። ሌላ እዛ ዝነበረት ኣማራጭ ኣብ ለላ ብፋሻ ጸቕጥ ኣቢልካ ምሓዝ እያ። እዛ ደም ንከይትፈሶ። ካብኡ እቲ ኢለ ከይዱ እዚ ምሳይ ነበረ ቆልዓ ስካትላ ብሬን ሒዙ ከይዱ። ውግእ ቀጺሉ። ድሕሪ ዝተወሰነ ኣነ ክመጹኒ እየ ዝጽበ ኣለኹ። ብዙ ኣነ ከባቢ ዘለኽዎስ ሓደ ሓሙሽተ ዝኾኑ ዕጡቓት ይመጹ። ዋዕ፣ እንታይ እዩ ሃመይ? ኣብዚ ላና ብዙሕ ላተኮሰ ነበረ ንእሽቶ ኣቋርጾ ኣቢሉስ እሶም መጺኦም፣ እዞም ዕጡቓት። እንታይ እዩ ሃመይ ሃመይ እዩ? ዕጡቓት ማለት ናይ ምንታይ እዮም? ናይ ዓፋር ዕጡቓት እዮም። ናይ ዓፋር፣ እወ። እንታይ ሃመይ ሃመይ እዩ? ብስርለኒ ንጋጠሞ ኣለና ምስ መከላከያ ግዛዕ ንሰና ኣለና። ምስ ዓፋር ኣሎ ብዙሕ ወይ ብዙ ናይ ኣምሓራ መስመር ግድ ነይሩ ያን ያህል ምስና ከምኡ ዓይነት ዕጡቕስ ብዙሕ ውግያ ከይድና ንፈልጥ እዩ። ምስ መከላከያ ግዛዕ እዩ። ወይ እቲ ናይና ኖርማል መስመር፣ ናይ ኣምሓራ መስመር ስለ ዝኾነ። ካብኡ በቃ እንታይ እዩ እዚ ሃመይ ሃመይ ይቆርጥ ኣለዉ ድዮም ምስታይ እዮም ግዛዕ ኢለዋ። በቃ ኣነ ንእሽተይ እዋ። በቃ ዶ ለለ ዝገርመካ ናዚ ቆልዓ ናዚ ቆሲሉ ነበረስ። በቃ ኢለ ክዳ ኣነ ክልቴና ዲኻ ኣብዚ ንቐርብ ደሊኻ ኣነ ወፂዋ ክደ በቃ ስኻ ስኢልካ እዩ። መፂኦም እዮም በቃ እዚ ድምፂ ለይቃረብ ለሞ ስኢልካ ስኻ ውፃእ በቃ። ኣነ ሰይተርፍ በቃ ተዳኺመ እየ ግዛዕ። ደም ነፈሲስኒ ብዙሕ ግዛዕ። ኣይ በቃ ደስ ቆልዓ ሞይተ ኢለ። ኣያኻ ክመፂኦም ግዛዕ ኢለ። ኣነ ንእሽቶ ምስኦም ምትኳስ ይጅምር ኣለኹ፣ ደንጊጾም ንሳቶም። ኣነ ይተረደኒ፣ ተረዲእካ ድዩ እዚ ቦታ ከምዚ እዩ እኒኦ። ኣነ ብዙ ከባቢ እኒኦኹ፣ እዞም ናይና ብዙ ገጽ እዮም እኒኦ። ለካ ንእሽተይ ድሕሪት ምስሓብ ገይሮም፣ ካብ ኣመዓራሪ ግደልዮም ንእሽተይ ምስሓብ ገይሮም ንድሕሪት። በቃ ለይግመት እዋ ስኢሉ ሓንቲ ዓዲ ሙሉእ እዩ። በቃ እዛ ብኡማ እዛ ኣይትረአ እዛ ዓዲ፣ በቃ ዓማቕ ነገር እያ። እሶም ብደንብ ተዘጋጅዮም ዝጸንሑ እዩ። ማለት መእተዊ መውፅኢ ይፈልጥዎ ዓዶም እዩ። ንእሽተይ ከም ግዲ ክፍተት ፈጢሩ ንእሽተይ ድሓር ኣቢሎም እዮም መስለኒ። ኣብኡ ያው ዝሰደልካ ዝተበለኒ ለለኒ ኣጋጣሚ ዝመርሓ ኢለ ኣፍታ ድሕሪት ምባል ይስዋእ። ናይ ዕድላዊ ሓራንያ። ትቃጥላ ብሬን ሒዙ ዝኸደለ ስለ እኮ ቢያንስ ዋላ ከይድኻሲ ዋላ ስኻ ኣይትምጻእ ሰብ ግን ስለ ደሊኻ ግዛዕ ኢለ እኒኹ። ስለ ይድህወሉ ውግእ ሕይል ኢላ። ስኢሉ ይወፅእ። መራሕ ሓይሊ ዝሰደልካ ለለኒ ግን እንደ ዝጽበ ኣለኹ ወደ። ስለ ኣጋጣሚ ለወፀ ኣብኣ ተሰዊኡ እዩ። ካብኡ በቃ ደንጊጾማ። ለካ ኣነ ጥራሕ ቀሪነ ኢኹም በስ ወፂኦም እዮም ንብል ድሕሪ። ድሕሪ ሰብ ንዓሳ ሓብ ግዛዕ ልብል የለይ። ፅዕፅዕ ኢላ ንእሽተይ ካብኡ ዋ፣ እንታይ እዩ ግዛዕ ኢለ። በቃ ኢለ ክድ፣ እንታይ ክድ ጽዋ ስለ ይሰምዕ ግዛዕ ኢለስ። ካብኡ ስኢለ ጸቕጥ ኣቢለ ሓዲገሉ። ኣነ ከሲለ በቃ ብጣዕሚ ኢና ተቐራሪብና ምስ ቴማ። ደንጊጾም በቃ እንታይ ሃመይ ኢለ ቀሪቡ ግዛዕ ገሪምዎም ለከ ብላዕላይ ገጽና ኣይተወፂሖም እዮም። እሶምስ ዳርጋ ፈተሻ ነገር እዮም ይመጽሎም። ብድሕሪት እምበር ኣብ ማእኸል ጸላእኩም ቀሪኹም ዲኹም? ኣነስ በቃ ማእኸል እየ ቀሪነ ኢኹም ምስኡ። በቃ ነጋስ ኸዲደ ህልክ ከይትብል በቃ ኣነስ ክወፅእ ይኽእል እዩ ግዛዕ ግዛዕ እዮም በጣም ዝብጻይና። በቃ እሺ በቃ እሞ ዝሮ ዝሮ ተቐኒዑ ክምለሰካ እየ ክሻዕ ዘለኻዮ። ጽምም ኢለ ግዛዕ ኢለ ኢዶም ተዘቢለዮ። ኣነ ድሓር ይጎየልኻ። ድሓር ጎየ ዝኾነ ገረብ ገረብ ነይሩ። ክሻዕ እዚ ግን ኣነ በቃ ኣይርደአኒ እኒዋ ማለት ገና እዮም ሃም ገይሮም እዮም ክድፋእ ክእል ንኹላይ መከላከያ ምስ እንደ የፅዋሩ ተደፊኡ ይፈልጥስ ናቲ ግንንቲ እያ ማዕበልስ ኣብ ዝኸድናዮ ዳርጋ ኣብ ዝኸድናዮ ዓውደ ውግእስ ዝኸደ ቅድሚት እሞ ምንም ድሕሪት ተባሂሉሉ ይፈልጥ እዩ። ንዓይ እዚ ርእሰይ ኣደናጊዩኒ እኒኦ እሱ እዩ። ማለት ንድሓርስ ኢልና ኣለይ ንፈልጥ እያ። ይኾነ እዚስ ቅልል ዝበለ እንትን እዩ እየ ክብለካ ደልየ። ማለት ልጋነን ውግእ ይኾነ ምስ እንደ መዳፍዖም ግዛስ ብዙሕ ክሻዕ ሰሙን ክልተ ሰሙን ንፅንሕ ውግእ ነይሩ። በቃ እዚታት ኣነ ክርደአኒ ይኽእል እዩ። ለማን ድዮም ድሕሪ ተኸዶም ግዛ ኢለ ብዙ ገረብ ገረብ ኣትየልካ ስኢኖምኒ። ኾነ በቃ ብጣዕሚ ናሳሬት ግዛዕ ግዛዕ ጥራሕ እዩ ቦታ ስኢልካ። ትኒካ ናሳሬት ዝድር በቃ ሰያም ኢኻ ትመስል ኣብዚ ቦታ ደረቕ እዩ። ዝሽፍነካ ቆፅሊ የለ ግዛዕ ገረብ ዝኾነ ገረብ ገረብ ነይሩ። ርዋድ ይበሃል። ኣብ ነይሩ ላው ኣትየልካ እሞ ውሽጢ ውሽጢ ላዕሊ ይኸድ ብዛ መጀመርያ ላእተናያ። ብኡ ላዘርኩ ላሃለኹስ ብቕድመይ ላፈተሹ ብኡ ሎመፅእ ኣለዉ። ሓሊፉ እኒኦ። እዚ ድምፂ ናዝውግእስ ዘይሩ። እዚ ናዞም ናይና ናብፀት ተኹስስ ላብዚ ኣነ እኒአኽዎ ከባቢ ላመፀ። ባየለ ብጥቓ ኢለ ላብኦም ይኸድና። ግብረ መልሲ እኒኦ ሕሰቦ። ኣበይ ይዓርፍ ኣሎ። እወ። በቃ ላየ ሸጊሮም እናተኳሱስ እዚ ናይና ለ ላየ ይመፅእ ኣሎ። ኣነስ ዘሊሎም እኒኦ በቃ። ቃርያ እኒኦ ከይተረቑ ሓሊፉ። ካብኡ ዋይ ሃመይ ድዩ እኒኦ ነገሩ ኢለ ዝኾነ ካብ ዝገረገረስ ዝኾነ ጉድጓድ ግዛዕ እኒኦ ወደ ሓደ ሓደ ገረገሩ ላብኡ ሽኩዕ ኢለ ስኢለስ ፀጥ ኢለ ተፀጊዐ። ፀኒሑ ብጣዕሚ ፀኒሑ እዚ ተኹሲ ንሕንሕ ኢሎም በቃ ብጥቓይ ቁስለኛ እዞም ዓፋር ይብላ በቃ ተሸኪሞም ሓልፍ ኣለዉ ፅላሎቶም ይረአ ኣሎ ግዛዕ። ንስፋል ንኸስቦ ይመፅእ ኣለዉ ይመስሉ ግዛዕ ኢለ። ላበለ ላበለ እዛ ድምፂ ላረሓቐት ኸይዳ። እሶም ቁስለኛኦም ላውፅኡ። እዛ ድምፂ ላረሓቐት ጠቕላላ ፀጥ ኢሉ ውግእ ደው ኢሉ። ኣዛ ቦታስ እንታይ ፀጥ ኢሉ ግዛዕ ኢለ ወፅየ። በቃ ብኡማ መንገዶም እዩ ዝገረገረስ መንገዶም እዩ። ከምዚ ብዙ እያ እዛ ዓዲ ብዙ እኒኦ እዞም ናይና ንኸድሉ ኣሎ። እናሸጋገሩ ቁስላቶም ረለኹ ተመሊሰ ለላ እዛ ጉድጓድ ኣትያ ኣይፀንሐን ኢኻ። ካብኡ በቃ ኣብዛ ቦታስ ካይ 2 ሰዓት ክልተ ገለ ፀኒሐ እኒኦ። ድሕሪ ዝፀጥ ምባሉ። እወ። ረእዮ ንጉሆ ላእተናዮ ካብ በቃ ረእዮ እዚ ማእስ ፈጢሩ እኒኦ 4 ገለ 5 8 ከባቢስ ኾነ እዩ ካብኡ ለወፃኹ። ድሕሪ ክልተ ገለ ወፅየ። ብዙ መጀመርያ ላእተናሉ ተኸድኹ። እቲ ሓደ ሓደ ስውእ ናይና ግዛዕ የግኒ ኢላ። የግኒ እሞ ከም እዚ ላውዚ ከተማ ድዮም ኣትዮም ማለት ሓሊፎም ድዮም ኣነ ለይተረድእ እንድኒ ሓሊፎም ድዮም እሞ ገና ዘግላይ ክመፆ ወይ እንታይ እዩ? ምስርስ ኣብዚ ኣነ ዝተሳተፍኩሉ ውግእስ ሓደ ስውእ ወይ ሓደ ቁስልስ ቃሪና ይፈልጥ። ኩሉ ሰዓት ድመፁ እዩ ዝቕብር። ኣብኡስ መን በቃ እሱታት ኢላ እየ ከዚ ሓድሽ ነገር ፈጢሩለይ ርእሰይ። እንታይ እዩ ሃመ ሃመ ኢሉ በቃ ሕውስውስ ኢሉ። በይነ ጨረው ኣለኹ ላዘርኹ። ካብኡ ኣይ እስኳ በቃ ብግድሚ ብዝኾነ በሪኽ ቦታ እንዲና ብግድሚ እንዲና ወሪድና ነርና። እወ። ኣይ ቢያንስ ብኣዲ ተለኹ ከይርእዩንስ በቃ እግራ እግራ እኳ ክኸድ ኢለ እግራ እግራ ላወፃእኹ ኣለኹ። እቶም ዕጡቓት ዓፋር ለ ብድዮም ብድድሕሪ እዞም ናይና ከይዶም ነይሮም እናተመለሱ እቶም ናይና ለ ንእሽተይ ርሒቖም። ቢያንስ እንታይ ድለውፀኒ መሲልካ? ይምሸ ድማ ግዛዕ ኢለ ሓሲበ። ፀጥ በለት እዛ ውግእ። ዋ። ይኾነ ህንዲ ዘይ ሰዓትስ ናብ ፍርቂ ሰዓት መንገዲ ተፈሊኻ እኳስ ከቢድ እዩ ኣብ ጉዕዞ። ዶክተር ኮስ ብጣዕሚ እዩ ዝኸብደካ ናብ ፍርቂ ሰዓት እኳ ተፈሊኻ። መሳርያ ገለ እኒአካ ድዩ? እትቅድመካ ድዩ? እዎ። እዎ። ካብኡ እናወፃእኹ ኣነ በቃ ብዛ ዝኣተናላ ንጉሆ ብግድሚ ኮይናስ ብእግራ እግራ ነይራ መንገዲ ካልኣይቲ ሻለቃ ላእተየትላ ነይራ ላረእኽዋ ነበርኩ ብእግራ እግራ ላወፃእኹ። ድሓር ትነግሩ እንተለዉ ለስ ብኣንፃር እዮም ወፂኦምዋ። ካብ ዝለኸርዎ ነበርኩ ለስ ኢልኻ እዩ። ዝድኻም እዩ ነይሩ። ንሶም ብኻሊእ ቦታ እዮም? እዎ፣ ብፊት ለፊት ካሊእ ነይሩ ብኡ እዮም ደዮም ወፂኦም። ንፊት ለፊት ተጋኒና። ኣነ ዝግድም ወዲያ ከምዚ ክዘር እሶም ለብልዮ ነይሮም። ዝተረፈ እንታይ ኢሎም ሰራዊቶም ሒዞም እናተመለሱ። ብፀላኢ? እዎ። ማለት እዮም ካብ 20 ግዛዕ ኾኑ እዮም። ስና በቃ ከምዚ ኣነ ግድሚ ነይረ ከምዚ ዝብር ክብሉ እሶም ብኦምስ ቀስ ኢልካ ቅድሚት ንቅድሚት እዩ። በቃ ፈጠጥ ፈጠጥ ፋሕ ኢሎም በቃ ደንጊፆም ከምዚ በይነ ኢለ ኣለኹ መሰሎም ዞር ኢሎም። በቃ ደውሪ እየ ግዛዕ ኢሎም። ንእሽተይ ንእሽተይ ኣምሓርኛ ዝኽእሉ ነይሮም ሓደ ሓደ። ካብኡ ድሕሪ ኣቢሎም ናብ ቅድሚኦም መፂኦም ተባሪሮም ኣለዉ እዚ ክላሽ። ካብኡ ብድሕሪኡ በቃ ይነጋገሩ ባዕሎም ባዕሎም ሲማጎቱ ግዛዕ ዝኾነ ዓብዪ ሰብኣይ ነይሮም። ካብኡ ኣብሽር በቃ ምንም ኣትበሉን ግዛዕ ግዛዕ ኢሎም። በቃ ግዛዕ ኢለ ካብኡ ንዓ በቃ ክኽደና ይስሓብ ግዛዕ ኢሎም ብእግርና ኢና ሸጊርና። ዝኾነ ፖሊስ ጣብያ ነገር እኒኦ። ካብኡ እዚ ፖሊስ ጣብያ ኣቲና ኣብ ኣጋጣሚ ሓደ ቅድመና ኣብዛ ውግእ ምስኦም ምስዞም ካልኦት ነበረስ ንዓልና ወዲ ሓይልና እዩ ኣብኡ የግንዮ። ዝኾነት ነይራ ቁስለኛ ጓልና እዞም ማርዋ ኣብኡ ነይራ ቆሲላ ስለ ዝተትሓዘት ኣጋጣሚ። እኒኣ እያ ትብል ኣሎ እዛ ቆልዓ ከዛ ብጣዕሚ ደፋር ቆልዓ እያ። ኣብኡ ኮይና ዋላ ዝተሰማዕኳ ብበይና ክላስ ዝፀርፎም ግዛዕ ግዛዕ እያ። ካብኡ በቃ ሓደ ሓደ ሲኢልካ ሓደ ማለት ኣብኡ ኣቲኻስ ሓደ ፅቡቕነቱ በቃ ኣብዞም ፖሊስ ምስ ኣተኻስ ምንም ካሊእ ምፍርራሕ ስኢልካ ተናገር ፍርቆም ኩሉ ሓደ ዓይነት ይኾን እዩ ሰብ በቃ ከም ተፈጥሮ እየ ይልውላእና። ፍርቁ ስኢሉ ለይኮን ንሓርደካ ኢና ግዛዕ ግዛዕ እዩ። ካብኡ ሓደ ሓደ እዮም ኣዮኻ ምንም ኣይትኾን እዩ በቃ ወዲም ሰላም እዩ ኣዮኻ ግዛዕ ይብልኻ። ኣቲና ፖሊስ ጣብያ ኣብኡ ጫማና ግዛዕ ግዛዕ መንጢሎምና። ዝኾነ ኣብ ኮምቦልቻ ኢና ዝኾነ ሌንጀር ኣግኒና ለጌርና ነይርና። ካብኡ ካብ ሞባይል ይቐርፁ ግዛዕ ግዛዕ። እንታይ ግን በቃ ኣብኡ ልገርመካስ በቃ ጁንታ ዝበሃልስ በቃ ዝኾነ ሰብ ኣይመስሎም። ለማኒ በቃ ክሪኢኻስ ብዙ መስኮት ስሉኻስ ምልእ ሰብ በቃ ዝኾነ ፍጡር እዩ ዝመስሎም። ውርር የብሉኻ ከዱ እንዶ በቃ ሰብ እኮ እዩ ግዛዕ ግዛዕ ተብሉ ምስ ኣይሰምዕዎም ምስሮ። በቃ ዝኾነ ኣብዚ ህዝብስ ናይና ብናይና ኣሰባብኻ ካሊእ ዓይነት ስብከት እዩ ተሰቢኾም። በቃ ምንም ናይ ሰብ ፍጥረት ለለዋ ዋላ ባዕሎም እዞም ፖሊስ ኣቕራይስ ከውግዓኻ ተሎስ ከምዚ ትመስልና እዩ ግዛዕ ንስኻትኩም ደኣ እሞ ኖርማል ሰብ ዶ እኒአኹም እዛ የለካ። በቃ ብኻሊእ ኢኻ ሲልካ ካልእ ኣራዊት ነገር በቃ ኣራዊት እዩ ሲልካ ቀርኒ ኣለና ግዛዕ እዩ ዝመስሎም። ለማኒ ኣብዚ ሰፊኸስ ነገር የልፀየሉ ግዛዕ ነይርንስ ትብል ኢለካ ኣለኹ ተሰቢኾም ዝፀንሑ። እዚስ ሓሸሽ እዩ ግዛዕ ኢሎም። ማዕረ እዚ ምንም ነገር የፅእል ሓሸሽ ይኾን እዩ ግዛዕ። ዝም በል ግዛዕ። ኣብ በቃ ኣይመስሎም እያ። ኣሁን ኣብ ፊስታል ግዛዕ ዝተቋፀረ ፀበል ተኣሲርካስ ደጎ ሓሸሽ እዩ። ዋ ተኣምር በቃ ኣይሰምዑኻ እዮም። በታቲኾምና መዓልተና ግዛዕ። ካብኡ ተመሊሶም ይመፁ እዞም ናይና። ተደራጅዮም ነለ ተመሊሶም ይመፁ። ምሹ ዳርጋ እዩ ኸዚ 12 ገለ ኮይኑ። በቃ ተኹሲ ተጀሚሩ ለለ ሒዝኩሞም ውፁ ተይልና ኣለና። ተስፋ ጌርና በቃ እዚ ውቑዕ ኣብኡ ድዩ ቀሪ ተተዋዒ ነሩ ቆልዓ? እዛ ጓል እያ። እቲ ውቑዕ እባ ሒዝ ምሳኻ ተሪፉ ቀሪዮ ነሩ። ቀሪዮ እቲ ሰብ ኣጋጣሚ ቀሪዮ ሰሜናዮ። ካብኡ ተመሊሶም ምስ መፁ ናይና ግን እዮም ምስ ኣጋጣሚ ተሰዊኡ ብዙሕ ደም ኢለ ፈስሶ ነይሩ። ቅድሚ ተሰዊኡ ግን እሞ ሒዞም ውፁ በቃ ለለ ህዝቢ ለይውፃእ ተባሂሉ እዚ ህዝቢ ልጉዕዞ ጀሚሩ። ዳኣና ለ ሒዝኩሞ ውፁ ግዛዕ ግዛዕ ተባሂልና እዛ ጓል ነበረት ኣብኡ ሓዲጎምዋ። ቁስለኛ ኮይና ብእግሪ ክትኽእል ዲኹም ኣይትኽእል እዩ ብእግራ። ኣብኡ ላህለይቲ ካራ ወጊኦም ወጊኦም ሓዲጎምዋ። ቀቲሎምዋ? እዛ ቆልዓ የቐተልዋ ወፂኣ እያ እኒኣ። ናትላ ጠየቕኩ እኳ ኣጋጣሚ ንሳ ግን ከም ደባ ከም ዝደለት ግዛዕ ኢሎም። ዋይ እኒኣ እኳ ግዛዕ ኢሎም። ዝቐረባ ግዜ እኳ። እሳ ሓዲጎምዋ ንሕና ኣጋጣሚ እኳ ሰብ ለይነበረና ክልተ ሰብ ኢና ነርና ሒዞም ይኸዱ። በቃ እሺ በቃ ዝሽዒት ኢለ ይሽቐካ በቃ ካብ ትግራይ ሙሉእስ ክልተ ሰብ ኢና በቃ ዝተሓዝ በቃ መፅረፊ ዓዲ ግዛዕ ዓይነቷ። በቃ ከመይ ኣብ ርእስኻ ዝመፅእ ብስርላ ሓስየ ይፈልጥ ኢኻ እሞ እንተሓዝ ግዛዕ መሲልኒ ምንም መፂኡ የለ ይፈልጥ እያ። ካብኡ ቀፂልና ጉዕዞ ቀፂልና እዚ ዓዲ ብጣዕሚ ገጠር እዩ። ካብኡ ሓሊፍካስ የለ። ካብኡ ሓሊፍካስ ላዋሽ ኣርባ ወይ ግዛዕ እዩ። ካብኡ ቀፂሎም ግን ኣብ ምንታይ ኣዕሪፎም መስለካ? ዝኾነ ናይ NGO ነገር ቦታ ነይሩ። ከምዚ ዝተኸለለ ዝተወሰነ ክላሳት ነበሮ። ኣብኡ ነይሩ ኩሉ ህዝቢ ኣብኡ የፅሊሉ ልምሸቱ እዛ ከተማ ተቆፃፂሮም እዛ ናይና። እዛ ናዮም። እዞም ናይና ማለት እዩ። እዎ፣ እዛ ከተማ ዝተቆፃፂሮም ንእሽተይ ሕልፍ ኢሎም ለለ ናና ገፅ። ወጊሑ ብናጋ ቀትሩ ለ በቃ ብስሩ ሃመይ እዩ በቃ መምፅኢኹምስ ሃመይ እዩ ግዛዕ ግዛዕ ናና በቃ ጠየቕታ በዚሑ። ዋ ታይማ ንሕናማ ምንም ንሕና ዝደለናዮ መንገዲ ተዋጊእኹምና ተዋጊእናኩም ትለምፀና ንሕና ብዙ ክንሓልፍ ኢኹም ተዋጊእኹምና። እምበ ምንም ምስ መከላከያ እምበ እንደ ምሳይ ኮንኳስ ጸሊእ መሲሉ ለለና መሲሉኳስ ይሓስብ እኳ ነይረ። ማለት ምሳኹም ዓፋር ኮይኑስ ምሳና ለ ነይሩ እዩ፣ ተሰለፈ ነይሩ እዩ፣ ኦሮሞ ነይሮም ተሰለፉ ሓደ ሓደ። እናስ በቃ እዚ ክርዳእ ለይኽእል እዩ። ዋ፣ ምንም ኣይብልኹም እዩ ግዛዕ እዮም። ኔካ ዳ ከምዙ እንታይ ክብሉና ድዮም ተመፂኦም ዓይነት እዩ እዚ ጥያቄ። ካብኡስ ቀፂሎምስ መኸዲ የብሎም እዩ እዚ መንገዲ። ለግንይዎ ዓድስ የለ፣ ርሑቕ እዩ ብጣዕሚ ብመኪና ተለይ ኮይኑ። በቃ ጭንቀት እዮም። በቃ ሒዝናኩም ንምለስ ኢና ላው ብቻ ከይትቐትሉና ግዛዕ ግዛዕ ምባል ጀሚሮም። ተስፋ ተመሊእና ንሕና ላው ብጣዕሚ ማለት ሕሰብ ወይ ዶ በቃ ስእልኻ ህይወትኻ ኣብዚ ዶ ቀትሉኒ ድሕር ዶ ቀትሉኒ እናበልካስ ከምዚ ዓይነት ተብል ተለኻስ በቃ ላመፀ ሰብስ በቃ ኣየኹም ግዛዕ ግዛዕ ኢለ ከም ምሳኹም ንመፅእ ኢና ምንም የብሉ ወደ ግዛዕ የብልና። ኣረ እንታይ ይገብረኩም ዶ ሜ ሰባት ድዮም እንታይ ድሕን ንስኻትኩም ምንም ዘይተናገርኩሞም ንሳ እዮም ክብልኹም። ካብኡ በቃ ባዕሎም ንባዕሎም እናተነጋገሩ ምንም ድሕን መንገዲ ደልዮም መንገዲ ይሕለፉ። ንብረትኩም ክላሽኩም ንባዕልኩም ስለ ዝኾነ ፍቓድ ወረቐትኩም ተርእይዎም ካብ ንባዕልኩም ወፃኢ ለለ ተኾኑ ትህብዎም ግዛዕ እዮም እናተነጋገሩ። ካብኡ ዝተነጋገሩ ላሃለዉ ድሕሪ ዝተወሰነ ሰዓት ፀኒሖም ካብ መፂኦም ግዛዕ ግዛዕ እናተባሃሉ ተዘጋጀዩ ትኸዱ ኢኹም ንስኻትኩም ግዛዕ ተባሂልና። ፅንሕ ኢሎም ተመሊሶም እዮም። ተመሊሶም፣ ኣዎ። እዚ ህዝብስ እዛ ከላ ኢላ ለመነና ከይተውቅዑና ግዛዕ ላለ ነረስ ብሓደ ግዜ ለለስ ዓሊሉ በቃ ስኢሉ ግልብጥ ኢልና በቃ ስኢሉ ለለ ምፅራፍ ወዲያ ጀሚሮም። ካብ በቃ ኣብዞም ፖሊስ ዝተወሰኑ ፖሊስ ብጣዕሚ ዳሕና ነይሮማ። ምንም ዝኾነ በቃ ካብ ወደ ሓዉ ግዛዕ ግዛዕ ልሞቶ ላመፀ ይፍክረልና ላኣና። ኣዎ። በቃ እሞ እዚ ድዮም ቀቲሎምልካ ከደው እኒአካ ልቀተለልካ ግዛዕ ልብልዎም ነይሮም ፍርቆም። ፍርቆም ነፅንሑ ትርእዩኹም ግዛዕ ግዛዕ ይብልኻ። እቶም ተወሰኑ ተስፋ እዩ ኸዓ፣ በቃ ንሕና ተሞይትና ትሞቱ ኢኹም። ተወፂና ሎም ምሳና ተወፂኹም ኣየኹም ግዛዕ ዓይነት ተስፋ እዩ ኸዓ። ትብለዝሕ ግን በቃ ንሓርደካ ኢና ግዛዕ እዩ ዝበልኻ። ካብኡ ተመሊሶም ተባሂሎም እዞም ናይና ብጣዕሚ የሻቕና። ናብዛ ከተማ ተመሊስና ብናግኡ። ናይ ክንደይ ሰዓት መገዲ ርሑቕ ድዩ? ባይ፣ ብዙሕ ያን ያህል ይኾን ኢና፣ 2 ሰዓት ግዛዕ ትኾን መንገዲ ካብዛ ከተማ ናብዛ ለካ ኣለኹ ካምፕ ነገር። ተመሊስና ብፓትሮል እዮም መሊሶምና። ትምለስ ተለና ኸስ ዝና ፓትሮል ሽፈርስ ሓዊ ድዩ ግዛዕ ቀቲሎምሉስ ምፅእ ኢሉስ ላወፃና ንሕና ውፅእ ተኢልናስ ኣውፅእ ኣቢሉ ሽጉጥ ኣቃቢሉ ኣቢሉስ ከምዚ ኣቢሉ ንዚ ብቕድመይ ኢልና ላወፃናስ እዚ ምሳይ ነበረ ካልኣይ ከምዚ ኣቢሉ እኮ መፂኡ ቁሉ ኣቢሉ ናዞም ፖሊስ ኣዛዚ ነይሩ ከምዚ ኣቢሉ ብስራሕ እኒኦ በቃ። እንታይ ገይሮምኻ ግዛዕ? ሓወይ ስኢኖምኒ እዮም ግዛዕ ግዛዕ እዩ። እሞ ሓውኻ ስኢኖምኻ እዚኦም እኮ ተትሒዞም ኦረዲ ዝተትሓዘስ ምንም ክግበር ኣይከኣል እዩ። መንግስቲ ባዕሉ ዝገብሮ ይግበሮ እምበር ንስኻ እንታይ ኢልካ ትቐትል እንድሕን ትቐትል ኣብኡ ከይድካ ደይትቐትል ግዛዕ እዮም። ዕግርግር ላላ ካብኡ ወላ እዛ ፓትሮል ኣእትዮምና ሒዞምና መፂኦም ናብዛ ከተማ ኣብዛ ፖሊስ ጣብያ ኣእትዮምና። ሰሙን ዲና 2 ሰሙን ግዛዕ ፀኒሕና ምስኣቶም። ካብ በቃ ሽዑ ትሰምዖስ ከሚሴ ወፂሖም፣ ኮምቦልቻ ኣትዮም ግዛዕ ይብሉ። ዋዕ፣ እንታይ እዩ በቃ እንታይ ይኾን ዶ? ማለት ናብ መልስስ ኣነ ምንም ዝሰምዓኹዎ እንታይ ስሙ የለ እምባሊ። እንታይ ከመይ ዓይነት ዓፈና እዩ ግዛዕ ኣለና? ኣዲስ ኣበባ ንኸለና ኢኹም ኢልኩም ሓሲብኩም እምበይ ናብዚ ንምለስ ኣይኮነን። ነዞም ናይና እባ፣ ነዞም ናይናስ በቃ እናተሓጓስ ኣብ ዝኾነ ከተማ ለቒቖም ግዛዕ ትበሃል ተለስ ተኹሲ ዕንፅራር ይገብርዎ። እዎ። እንታይ ድዩ ግዛዕ ግዛዕ ተለኻ ጠያቕካ ከምዚ እየሸሹ ነው እኮ እነዚህ ፈሪዎች ግዛዕ ግዛዕ ይብልካ። በቃ ኣብዚ በፂሖም፣ ኣብዚ በፂሖም ይብሉስ፣ ዓመይ ድዩ እኒኦ? እንታይ እዩ ዝምለስ ለው ድዮም ኮይኖም ድሓርስ? ወይ እንታይ በቃ ብስሩስ፣ እንደ ከምዚ ክምለሱስ ምንም ሓሳብ ኣይነበረና። ካብኡ ስልኪ ተደዋዊሎም ግዛዕ ግዛዕ ናብ ድየ ኣምፅእዎም ተባሂሎም፣ ኣይ ክሻዕ ትመፁ፣ ክሻዕ ኣምፅእዎም ንበሃል ኢና ንፅበ ኣለና። ትኸዱ ኢኹም መዓት ሃማኹም ስ እኒኦ እዮም ተትሓዙ፣ ላኦም ትሕወሱ ኢኹም ግዛዕ ኢሎምና፣ ኣይ ፅቡቅ ግዛዕ ኢልና ወሲዶምና ኣብ መንገዲ ሙሹ ዳርጋ ንጎል ተበገስናስ ብጣዕሚ ርሑቕ ኢለ ሰመራ ገፂም ወሰድና። እዎ። ኣብ ሎግያ ሙሹ ኣብ ዝኾነ ፖሊስ ጣብያ እዚኦም ብሓደራ ሕድርና ክልተ ሰባት እዮም ግዛዕ ኢሎም ተነጋጊሮም እዞም ናዚ ፖሊስ ጣብያ ዝኾነ ጣብያ ነገር እንዳወእትዮምና የፈለጡ እዮም ማለት ዜና ኖርማል እስረኛ እዮም ወሲድዎም ናይ ሽምዓ ግዛዕ ግዛዕ እዮም ኣየብልና ግዛዕ እዮም። ንግሆ ቆፀራ ሽንቲ ቤት ግዛዕ እኒአዎ ዶ? ከም ወፂኦምናስ እናቆፀሩስ የት አሉ የትናንት ማታ የገቡት ሁለት ጅንታ ብሎስ ዋይ ኣብዚ ከምዚ ግዛዕ ኢልናስ እዞም ነበርሳ ኣኪለካ በቃ ክንጋፀው እዮም ምሶም ሓዲርናስ ዋይ ሕደጎ ኢሎ። ኻና በቃ ብጣዕሚ ርእሶም ምስ ንሆ እዩዋ። በቃ ብኣቲና ግዛዕ ግዛዕ ኢሎም ምስ ብጣዕሚ ተደናጊፆም። ካብስ መፂኡ ሲሉ በርቃይስ ሓታኽ ሓታኽ ኣቢልና ርእስና ላና። ካብኡ ብርሑቕ ርእይዎ ዝኾኖም ፖሊስ ዕረፍቲ ኣይገረም ከተቐምና ሓደራኩም ተቐሚጦም ግዛዕ እዩ። እተይ እተይ ትሸኒ ስኹም ግዛዕ ኢልና እቲ ኣቲና ላብዚ ውሽጢ ንኣና ፈሊና ንክልቴና ኣይትሸኒ ኢሎም። እቲኦም ሸይኖም መፂኦም ግዛዕ ፀጋዕን ፀጋዕ ሒዞም በቃ ድምን በቃ። ፈሪሖም እዮም ድም እንታይ እዩ? ኦ በቃ ደንጊፆም ብስሩ ዶ ይነግረካ ኣለኹ በቃ እንድዒ ዝኾነ ይመስሎም ብስሩ ኖርማል ሰብስ ኣይመስሎም። ብስም ትግራዎት ምዃኖም ጥራሕ ዝተኣሰሩ መዓት እዮም ነይሮም። ዋይ ኣሕዋት በቃ ዝሮ ዝሮ ያው የይኹም ግዛዕ ኣብዚ ንስኻትኩም እስኳ ብክብረት ወደይ ካብ ውግእኹም ካብ ግዛዕ ዝብካ ብስም ትግራዋይ ምዃንና ተኣሲርና ሳየኹም ፅንዕ በሉ ግዛዕ ግዛዕ ኢሎም እዮም ነይሮም። ሄዶም ጎይ መፂኦም ኣጋጣሚ ወሲዶምና ካብ ደጎያ ናብ ሰመራ ማለት እዩ። ሰመራ ኣብኡላ ከምኡላ ተገፈፈ ነይሩ እዩ ትግራዋይ ብምዃን ጥራሕ። መዓት እዩ ኣብ ዝኾነ ትምህርቲ ቤት እዮም ኣትዮምና። ኣብ ደገስ በቃ ምስ ደቆም ምስ ግዛዕ በቃ ንኣሽቱ ቆልዑ ሒዞም ግዛዕ ዝተኣሰሩ መዓት እዩ። ካብኡ እቲ ፍሉይ ፍሉይ ከምኡ ሃማና ዝተተሓዘ ፀላእ ዝሓዘ ግን ኣብ ብጣዕሚ እያ ፀባብ እዛ ገዛ። ንሕና ክልተ ተወሲኽና 40 ከባቢ ሰብ ኣቲና እያ፣ 40 ኮይንና። ቬንቲሌተር እኒኣታ መስኮት ጥራሕ እያ ትኽፈት በሪ ትዕፀ። ከፍ ኢልካ ኢኻ ትውዕል ከምዚ ኣቀማሚጥካ ኢኻ ኢኻ ትሓድር። ፈለኽ መበሊ የለ። ሙቐት ሕደጎ። ሲላ ንእሽተይ ተጠፊኣ 5 ደቂቃ ተፀኒሓ እዛ ፋንስ ስልካ ኢኻ በቃ ራፅ ብራፅ ኢኻ ትኸውን። ንሶም ብዙሕ ፀኒሖም ወርሒ ከባቢ ፀኒሖም እዮም እዞም ቅድመና ነበሩ። ንሕና ኣብኡ ሰሙን ኢና ፀኒሕና። መፂኦም እዮም ፌደራል ፖሊስ ቆፂሮም ድሕሪ ሰሙን። ናዛ ገዛ እሳ ግን ክነግረካ ይኽእል እዩ። በቃ ዳርጋ ናዚ ካብዚ ድሓርለስ ናዛ ሰሙን እሳስ ብጣዕሚ እያ ከበዳ። ሓሲብካ ኢኻ በቃ ከፍ ኢልካ እዚኣስ በቃ ንእሽተይ ትሕት ትብል እዚኣ ኢኻ ስኢልካ። ሃማይ ኢልካ ተሓድር ተለኻስ ምንም ወይ እግርኻ ላብ መንደቕ ግዛዕ ትሰቅል ላፍቲ ላፍቲ ደስ ዝብለካ በቃ ኣብ ሃምታት ብጣዕሚ ኢኻ ትተሓላሎ ባዕልኻ ንባዕልኻ። እቲ ንዓና ሰብስ ካብኡ ላብ ኣሻራ ወሲዶምና። ተቐልና መዓት ሰብ እኒኦ። ናታም ዘይንግምቶ ነርና በቃ መጀመርያ ብስረ ኣነ ተሓዚ ተለኹ በቃ በይነይ ድየ ለማን ድየ በቃ ከትግራይ ሰብ እንታይ ዓይነት ዕድል እዩ ግዛዕ ኢለ ማር ነይረ። ካብኡ ከይድና በቃ ቢያንስ ንሸወደ ሰብ ተግኒ ተለኻ ግዛዕ ሞራልኻ ንሕና ትኾን በቃ ሃም ሰበይ ግዛዕ ትብል። ኣቲና ኣሻራ እንዳሃፍትሽ ኣጋጣሚ ኢና ተጋኒና።